ናይ ማይት ዓመታት ዘለዊ ካብ በዓል ዊሊያም ጄምስ ጀሚርካትዮም ሳይኮሎጂስት እንተዳሪነም ጄምስ አለን ዝበሃሉ ቅድሚ 100 ዓመት ገለ ዝነበሩ ካብቶም ፒዮነርስ ጀመርቲ ዝበሃሉ እዮም ከምኡውን ንባዕሉ እዞም ቲንክ ኤንድ ግሮው ሪች እዛ መፅሓፍ ናብ ትግርኛ ተተርጊማ ኣላ እንተዳሪኹማ ሕሰብ እሞ ክትህትም ገለ ትብል ናይ ናፖሊዮን ሂል ካብቶም ቀንዲ ነቲ ዓውድቲ ኣብ ዝሓለፈ 100 ዓመት ሪቮሉሽናይዝ ገይሮም ኣብ ሂወት ሰባት ዓብ ለውጢ ከም ዘምፅእ ዝገበርዎ ጀመርቲ ናይቲ ፐርሰናል ዴቨሎፕመንት ወይ ከዓ እዚ ነብስኻ ምዕባይ ግላዊ ዕቤት ዝብል ኮንሰፕት ወይ ከዓ ሓሳብ እዩ ፋክት ናብዚ ከም ዓውዲ ክመፅእ ከለኹ ፈሊጦ እውን ኣይኮንኩን መፅዮ ኩሉ ግዜ ግን ሕቶ ነይሩኒ ካብ መጀመርያ እቲ ሄልካ ክጅምር ከሎ እቲ ናይ ትምህርቲ ጉዕዘይ ፅቡቅ ነይሩ ካብቶም ማስ ሓደ ግዜ እንታይ እቲ መጀመርያ ሰረት ትጅምሮ እሱን ልምዲ እዩ ሓንሳብ ኣብቲ ራይት ትራክ ኣብቲ ቁኑዕ መገዲ እንተዳ ኣትኻ ጥዑም ይስጠመካ ስለዚ ልምዲ ስለ እውን ዝነበረ ፓሽን ድሌት ነይሩ ዳርጋ ብቐሊል እየ ኣብቲ ነብሰ ከፍ ዝነበረ ጉዕዘይ ኣብ ኩሉ ዕዉት ነይረ ማለት እዩ ስለዚ ዕዉት ክብል ከለኹ ምስ ሰባት ተዋዲርካ ትኾነ ዘይኮነ ሓፈሻዊ ግን እንታይ ዋላ ብመንፅርቲ ተዋደሮ ነገር እውን ትነፀብራቕ ናትካ ብቕዓት ስለ ዘርኢ ዳርጋ ካብቶም ቶፕ ዝበሃሉ ኩሉ ግዜ ዳርጋ ዩኒት ፈርስት እንዳወፃኹ ክሳብቲ ናይ ሃይ ስኩል ጉዕዞ ዝውዳእ ብኸምኡ ሓሊፈዮ መወዳእታ ናይ ሜዲካል ኮሌጅ ተፀምቢረ ከዓ እዚ ዓውዲ ሕክምናን ዝሓለፈ 8 ዓመታት እኒአ ብኡ 3 ዓመት ሰሪሐ ስቲል ከዓ ኣብቲ ሞያ ኣለኹ ካልእ ጎኒ ናይዚ ፐርሰናል ዴቨሎፕመንት ዝበሃል ግን ሓደ ካብቲ ንዓይ ዝስሕበኒ ዝነበረ ከይተረዳእኑ ናብቲ ዓውዲ ዘእተወኒ እሱ ከዓ ብዛዕባ ሂወት ዘለኒ ርድኢት ከዕቢ ንነገራት ብዕሙቕ ዝበለ ክርዳእ ከምዚ ካብቲ ባህርታት ዝፈጥረለይ ዝነበረ እዩ ዓውዲ ሕክምና ምስ ኣተኹ ብዛዕባ ናይ ኣካላት ናይ ሕማማት ብዙሕ ነገራት ከፍልጠኒ እኳ ተባሃለ ተዓብዪ ስእሊ ናይ ሂወት ብሙሉእ ዝምልስ ግን ኣይነበረን ላይክ ማስ ሰብ ምዃንካ እንታይ እዩ ትርጉሙ ካበይ ትመፅእ ናበይ ትኸይድ እንታይ ጌርካ ክትሓልፍ ዘለካ ምክንያቱ እንታይ እዩ ከጅም ክረአና ነበርቲ ይኮናን ኣትሊስት ኣብታ ሓፃር ዘላ ናይ ሂወት ጉዕዞ ንምንታይ ኢና ዘለና እንታይ ኢና ክንገብር ምክንያቱ ዓበይቲ ሕቶታት ናይ ሂወት ክትምልስ ተዳ ዘይፈቲንካ ኣብቲ ዲቴይልስ ንኣሽቱ ነገራት ተዋሒድካ ክተርፍ ስለትኽእል እዚ ነገራት ዳርጋ ካብቲ ቀፃሊ ሕቶ ዘምፃለይ ዝነበረ ነገር ስለ ዝነበረ ዳርጋ ናብቲ ዓውደቲ ዝተፈላለዩ መፅሓፍቲ ናይ ፊሎሶፊ ናይ ሶሺዮሎጂ ሳይኮሎጂ ስነ ልቦና ብዝሒ እዚ ፐርሰናል ዴቨሎፕመንት ዝበሃል ከም ዓውዲ እውን ከም ዝነበረ ከይፈለጥኩ ዳርጋ ብዙሕ መፅሓፍቲ የንብብ ነይረ ቀፃሊ ንሰባት ትዕዝብቲ ንምንታይ ገለ ሰብ ዕዉት ዝኾኑ ንምንታይ ገለ ሰብ ወድቕ ንምንታይ ገለ ሰብ ሂወት ፃዕሪ ኾነ ንምንታይ ከገሊኡ ከምዚ ቅልል ዝበለ እሞ ከዓ ሓጎስ ዘለዎ ሂወት ክነብር ይኽእል ሓጎስ ክንብል ከለና ዋላ ኣብቶም ሊትራሊ ዕዉታት ዝበሃሉ ሰባት ኢልካ ተሓስቦም በቲ ንስኻ ትሪኦ ድግዳማዊ ዘይክትረኽቦ ትኽእል ኢኻ ሃብታም ኮይኑ ተደኣ ሂወቱ ሚዝረብል ወይ ከዓ ዕግበት ዘይብሉ ነገር ርኢኻ ሃብቲ ክንብል ከለና ሕጂ ድሓር እውን ክንሪኢና ገፊሕ ዝኾነ ዓውዲ እዩ ማስ ገንዘባዊ ሃብቲ ክህሉ ክእል እዩ ብካልእ ነገራት እንተደኣ ባዶ ኮይኑ ትሰብ ግን ሙሉእነት ዘይክህልዎ ክእል እዩ ታስዋይ ትሪኦ ኦኬ ስለዚ እቲ ምንጪ እቲ ገንዘብ ጥራይ እውን ኣይኮነን ትብል በቲ ሞያዊ ኮይኑ እውን ብዙሕ ነገራት ክጎድሎ ትኽእል እቲ ሞያ ወይ ከዓ እቲ ዝናላ ንኣብነት ስታተስ ሜዲካል ዶክተር ክበሃል ከሎ ምናልባት ኣብ ዓድና ጥራይ ዘይኮነ ብካልእ ዓውዲ ደረጃ ዓለም ክትሪኦ ከለኹም ካብቲ ድሓን ዝበሃል ስም ኣለዎ ዝበሃል ዓውዲ ኮይኑ ትሪኦ እሞ ዋላ ኣብቲ ዓውዲ ተኸተፅንዐ ከለኻ ናብቶም ኣብቲ ፕሮፌሽን ዘለዎ ሰባት ትቀርብ ከለኹም ገለ ነገራት ትርኢ ኦኬ ስለዚ እዚ እውን ትመልሲ ዘይክኸውን ይኽእል እዩ ሕጉስ ዝበሃል ሰብ ሙሉእነት ዘለዎ ሰብሲ እንታይ ዝገበረ ዳ ኣሉ ናብ ዝብል ሕቶ እዩ ዘምፃእካ ሽዑ ስለዚ እዚ ነገራት እዚ በቃ ቀፃሊ ሕቶታት ንክምልስን መንፈሳዊ ዓውዲ ተኣቱ ፖለቲክስ ተኣቱ ኣብ ኩሉ ቢዝነስ ተኣቱ ፋይናንስ ሂስትሪ ትርኢ ናይ ታሪክ ናይ ዓበይቲ ሰባት ናይ ኩሎም መራሕቲ በቃ ካብ ታውዛንድስ ካብ ኣሽሓት ዓመታት ጀሚሩ ናይ በዓል እዞም ሮማን ኢምፔረርስ ማርከስ ኣውሬልየስ ሴኔካ ከምኡ ኢልካ ኩሎም እዞም ነዛ ኣሜሪካ ዓባይ ዓርሞሽ ዝኾነት ሃገር ዝፈጠሩ በዓል ቤንጃሚን ፍራንክሊን ጀፈርሰን ኣብርሃም ሊንከን ከምኡ ናብ ህንዲ እንተደኣ ከይድካ በዓል ማዘር ትሬዛ ማህተማ ጋንዲ ማርቲን ሉተር ኪንግ ተዘከርቲ ሰባት ኣብ ኣፍሪካ ተመፂኻ በዓል ማንዴላ ብሳይንስ ተመፂኻ ኣልበርት ኤንስታይን ንዓይ ዘሕስበኒ ዝነበረ እንታይ እዩ እዞም ሰባት እዚኦም እቲ ፖቴንሻል ናይ ሂወቶም እቲ ከም ሰባት ክኾንዎ ዝኽእሉ ኣብቲ ቶፕ ላዕሊ ዝበሃል ተዳ በፂሖም እንታይ ስለ ዝገበሩ ካብቲ ፍሉይ ሰብ እዮም ምክንያቱ ኩልና እንተደኣ
ተመሳሳሊ ዓይነት IQ ወይ ከዓ ብልሒ ናይ ኣእምሮ ሃሊና ኮይኑ ስለዚ እንታይ እቲ ቀንዲ ዛዕባ ማሲሶም ንዖም ዕውታት ገብሮም ዝኽኣለ ተኻልእ ሰብ ከዓ ሚድየክር ወይ ከዓ ኣቨሬጅ እቲ በቃ ሰሪሕኻ ምእታው መዓልታዊ ትገብሮ ከምዚ ማንዴይን ከምዚ ኤክሳይትመንት ዘይብሉ ከምዚ ሓይሊ ዘይብሉ ዓይነት ሂወት ንምንታይ እዩ ዝነብር ስልችው ዝበለ ዓይነት ሂወት ንዝብል መልስታት ንዝብል ሕቶታት እየ መልሲ ክደሊ ፈቲነ ኣብ ኩሉ ነገራት ትሪኦ ድሓር ናብ ኩሉ ኮንቨርጅ ዳገበረ ዳታ ኣክበ ዝበካ መልሲ ኣሎ እቲ ኣብ መወዳእታ ዝመፅእ መልሲ እንታይ እዩ ናይ ሂወት ዕላማውን ፈሊጦም ብዝግባእ ነቲ ዘለዎም ፖቴንሻል ወይ ከዓ ዝተዋሃቦም ብቕዓት ፈሊጦም እሞ ከዓ ሂወቶም ከዓ ናይ ምክንያት ናይ ትርጉም ዘለዎ ሂወት ክገብሮ ዝኽእል እዩ ዋላ ማርቲን ሉተር ኪንግ ተዳሪእና ሕጂ ካብቲ ቀፃል ዝብሎ እንታይ እዩ if you don't have a reason to die for you don't have a reason to live for እንተደኣ ንሓደ ነገር መስዋእቲ ክትከፍለሉ ትኽእል ዓብ ነገር እንተዳ ምክንያት ዘይብልካ ኮይኑ ናይ ሂወት ምክንያት ንክትነብር የብልካን እዩ ዝብል ማዕረኹም ዶ ዓይነት ምክንያት ይኸ ዝኺደካ ሶቶም ዕውታት ካብቶም ዘይዕውታት ትዛዓበየ ቀንዲ ዝፈልዮም ነገር እቲ ናይ ሂወት ዕላማ ሚኒንግ ትርጉም ኣልቢሶሞት ሂወቶም እዚ ከዓ ባዕልኻ ቀፃል ብምኻድ ክንሪኦ ኢና እዚ ኮርስ ዝምልሶ ከዓ እሱ እዩ እንዳኸድካ ዳኳዓትካ ትረኽቦ ከም ሰልፍ ዲስካቨር ትገብር ነብስኻ ምስ ፈለጥከያ ቀፃል ናትካ ድሌታት ናትካ ታለንትስ ናትካ ብቕዓታት እንታይ ክትገብር ትኽእል ምክንያቱ ሰብ ምዃንካ ንኩልና ፍሉይ ዝተዋሃበና ተውህቦ ኣሎ እሱ እንተደኣ ትፈልጦ ተዘይክኢልካ ግን ልክዕ እንታይ ኢኻ ትኸውን ካብቲ ካልእ ሰብ ዘፍሊ ዘይብልካ ካብቲ ማጆሪቲ ዝበዝሐ ከምዚ ማእከላይ ዝኾነ ሂወት ኢኻ ትነብር ሶሪ በዚ ድውልና ኣለዎ እሞ ንእሽተይ ሓሳብ ከቕበሎም ቅሬታ ኣብዮም ከይከውን ኦኬ እቲ ሊንክ መሊስና ናብ ንወስዶ እሞ ጅመር ኢና ሶሪ ቅሬታ ቁርብ ቀዳማይ መዓልቲ ስለ ዝኾነ ንእሽተይ ኣሸገር ኣቢሎም ኣሎ መስለኒ ኢትስ ፋይን ፀገም የለን እቲ ሪኮርዲንግ ክኣተልዎ ክእል እዮም እዚ ነገራት እዚ እንታይ እዩ ክነቲ ሞያዊ ኮንካ ዋላ ክትረኽቦ ትኽእል ዕግበት ካልእ ሕቶታት ከም ዘሎ ብሂወት ስለ ዘርእየካ ዳርጋ ብዙሕ መፅሓፍቲ ተንብብ ዳርጋ እቲ ብሉፅነት ናይ መፅሓፍቲ እንታይ እዩ እኩብ ናይ ኣሽሓት ዓመታት ዊዝደም ወይ ከዓ እቲ ጥበብ ዝበሃል ናይ ዓለም ቶም ዓበይቲ ሰባት እውን ኣክሮስ ዝተፈላለዩ ቦታታት ዘለው ናይ ዓለም ብኣካል ዋላ ተዘይረኸብካዮም ብመፅሓፍቶም እቲ ናቶም ታሪክ ናቶም ብፍላይ እዚ ኣውቶባዮግራፊ ዝበሃል ናቶም ሂወት ዝሓለፎ ብምርኣይ ንዓና ኢንስፓየር ክገብረና ክእል እዩ ከነቃሕና ክእል እዩ ዓብ ምዃን ከመይ ማለት እዩ እንታይ ስለ ዝገበሩ እዮም ከምኡ ኮይኖም ንዝብል ብዙሕ ሕቶታት ስለ ዝምለስ ዳርጋ ካብቶም ቀንዲ ዝፈትዎም ዓይነት መፅሓፍቲ እዞም ኣውቶባዮግራፊ ዝበሃሉ ናይዞም ዓበይቲ ሰባት እዮም ስለዚ ብኡ ቢለ ብዙሕ ኮርሳት ክወስድ ክኢለ ድሓርቲ ዓውዲ ከም ዘሎ እዚ ላይፍ ኮቺንግ ዝበሃል ክፈልጥ ክኢለ ማለት እዩ ላይፍ ኮቺንግ ቤዚክሊ እንታይ እዩ ልክዕ ከምዚ ናይ ኩዕሾ ናይ ዝተፈላለየ ኣሰልጣን ዘሎ ናይ ሂወት ኣሰልጣን ከዓ ኣሎ
ብዙሕ ዋና ብኣካዳሚ ከይድና ንምሃሮ ትፀገም እንታይ እዩ ከመይ ጌርካ ሙያዊ ትኸውን እምበር ኣብ ሂወት ከመይ ጌርካ ትዕወት ንኩሉ ዘማልእ ዓወት ማለት እዩ ክትረክብ ትኽእል ዝነግር ኣይኮነን እዚ ዳርጋ ካብ ገዛኻ ብገለ ብዕድል ወይ ከዓ ካብ ከባቢኻ እንተደኣ ክተምፅኦ ተዘይክኢልካ ኣሸጋሪ እዩ ዝኾን ብፍላይ ኣብቲ መጀመርያ ዘሎ ክፋላት ናይ ሂወትካ እዞም ነገራት እዚኦም ተዘይረክብካ ንዝበዝሕ ክፋል ናይ ሂወትካ እንዳተሸገርካ ኢኻ ስለ ትኸይድ ብሓደ ዓውዲ ምዕዋት ጥራይ ዓወት ከም ዘይኮነን ዓወት ክበሃል ከሎ ድምር ናይ ብዙሕ ነገራትን ገንዘብ ስለ ዘለካ ወይ ስልጣን ስለ ዘለካ ወይ ፍልጠት ስለ ዘለካ ጥራይ ዝመፅእ ዘይኮነ እኽብካብ ናይ ኩሉም ተሓፈሻዊ እቲ ንዓኻ ከም ሰብ ትርጉም ዝበካ ሂወት ምክንያቱ ክትመፅእ ከለካ ሓደ ሚሽን ናይ ሂወት ሓደ ዕላማ ናይ ሂወት ኣለካ ንዑ ክሳብ ዘይገበርካ ከዓ እንታይ ዝኸውን ናይ ሂወት ጉዕዞ ዳርጋ ኣልቲሜት ዕግበት ዝበሃል ዘይብሉ እዩ ዝኾን ነዚ ንክንረክብ ኢና ብዘለና ማለት እዩ እሱ ምስ ረኸብካ ከመይ ጌርካ ክተኹኖ ትኽእል እሱ እንተዳ ተፈቲሑ ኩሉ እቲ ንኣሽቱ ዝበሃል ሕቶታት ናትና ናይ ገንዘብ ድዩ ናይ ካልእ ነገራት ኩሉ እቲ ንብሎ ክፍታሕ ይኽእል እዩ ማለት እዩ ልዕሊኡ ዝኾነ ነገር ከዓ እቲ ኣብ ሂወት ዘድልየና ዜርካ እቲ ቀፃሊ ሓጎስ ዕግበት ዘለዎ ሂወት መዓልታዊ ሕጉስ ዓይነት ሂወት እዩ ተዘይኮነ ካብ ሶኒ ክሳብ ቀዳም ከምዚ ጨፈፍ ዳበልካ ዳ ስራሕኻ ከምዚ ብዙሕ ሓጎስ ዘይብሉ ቀዳመ ሰንበት ንዝመፅእ ሓጎስ ወይ ከዓ ቫኬሽን ሓንሳብ ዓመት ወይ ከዓ ኣብ 6 ወርሒ ንዝመፅእ ሓጎስ ወይ ከዓ ሪታየር ምስ ገበርኩ ንእሽተይ ቁርብ ገንዘብ ኣኪበ ብድሕሪ ነፃ ክኸውን እየ ንዝብል ተዳኣ ኮይኑ ኣብቲ ዓንኬል ናይቲ ራት ሬስ ዝበሃል ኣብኡ ኢና ኣቲና ዘለና ከምቲ ስቲቭ ጆብስ ዝብሎ ልክዕ ከምቲ ኣብ ፍቅሪ ኣዝኻ ዘሐጉሰካ ተኸዶ ደሰይም ከዓ ከምኡ ኣብ ሂወት ዘሐጉሰካ ነገር ዋላ 24 ሰሪሕካዮ ዘይስልችወካ ዓይነት ነገር ክትረክብ ትክእል ኣለካ you have to fall in love ምክንያቱ ስራሕካ ንዝበዝሕ ክፋል ናይ ሂወትካ ዝቃንየ እዩ ኪንየት ንገንዘብ ኪንየት ንካልእ ነገራት ኢልካ ዝሰርሖ ኣትሊስት ትፈትዎ እንተዳ ተዘይክኢልካ ኣሸጋሪ እዩ ዝኸውን ማለት እዩ እቲ ሂወት ፃዕሪ ዝገብሮ እውን እሱ እዩ ስለዚ እሱ ረኺብካ ብኡ ክትዕወት ከም ትኽእል ንኩሉ ሕቶታትካ ምልስ ከም ዝኽእል ኢና ኣብዚ ኮርስ ብዓብዪ ክንሪኦ ብቐንዱ ካብዚ ኮርስ ትወስድዎ ነገር ከዓ እሱ እዩ እቲ ዕላማ ናይ ሂወትና እንታይ እዩ ብኸመይ ዓቢ ራእይ ይህልወና ሓቀኛ ዝኾነ ዕግበት ሓጎስ ምክንያቱ ሓጎስ ክበሃል ከሎ እዚ ፕሌዠር ከድካ ሓደ ቫኬሽን ስለ ዝኸድካ ወይ ፓርቲ ስለ ዝተሳተፍካ ወይ ሓደ ነገራት ስለ ዝገበርካ ስለ ዝሰተኻ ገለ ዝመፅእ ግዝያዊ ይኮነን እዚ ዋላ ሓደ ከምዚ ፌድ ዝገብር ሓንሳብ ተራእዩ እንደገና ከምዚ ኢሊዥን ካባና ዳሃደመ ዝኸይድ እሞ ከዓ ክንሕዞ ክንጭብጦ ተበልና ቀፃል ምሳና ዘይከውን ነገር እዩ እዚ ግን ካባኻ ዘይእለ ነገራት ዕግበት ወይ ከዓ ሓጎስ ምክንያቱ እንታይ እቲ ሓጎስ ብቐንዱ ካብቲ ክኾነ ዝግባእሲ ኮይኑ ኣለኹ ትብሎ ነገር ስለ ዝመፅእ ንዑ ከመይ ጌርካ ክተመንጮ ትኽእል ክንርኢ ኢና ካልእ ከዓ ዓበይቲ ሕልምታት ብኸመይ ክንሓልም ንኽእል ምክንያቱ መብዛሕትኡ ዋን ሰብ ዝድረቶ እቲ ዓበ ሕልሚ ሓሊምካ ዘይምዕዋዝ ዘይኮነ ንእሽተይ ተሓልሞ ንዑ ንኸተሳኽዕ ወይ ከዓ ንዑ ንኸተግብር ተኸዶ ከምዚ ቁርብ ሓይሊ ዘይብሉ ዘስ ዘይብሉ ዓይነት ሂወት እዩ ዝኾን ስለዚ ናይ ቀረባን ናይ ርሑቕ ሸቶታትና ብኸመይ ክንሰርዕ ንኽእል ምክንያቱ ፕላን ተዘይብልና ብሂወት ናበይ ንኸይድ እንተደኣ ተዘይፈይጥና ብኸመይ ክንበፅሑ እንተደኣ ክንሰርዕ ተዘይክኢልና ግምታዊ ስለ ዝኾነ እቲ ሂወት ከምዚ ውፅኢታዊ ይከውን እዩ እዚ ነገራት እዚ ክንመሃሮ ኢና ካልእ ልዕሊ ዝኾነ ግን ዋላ ኣብ ናይ ትማል ኮርስ ነበርኩም ተዳሪኽሞ ናይ ዊልያም ጄምስ ተዛዓበየ ረኽበት ናይ ዝኾነ ጀነሬሽን ኮምፒተር ኣይኮነ ኢንተርነት ኣይኮነ ነፋሪት ኣይኮነት ዋላ ካልእ ነገራት ኣይኮነ ሰብ ኣእምሩ እንተዳ ቀይሩ ዝኾነ ኩሉ ሂወቱ ክቕይር ከም ዝኽእል ምፍላጥ ኢሉ ስለዚ ሓይሊ ተሓሳስባና ንኩሉ ሂወትና የቃንዮ እዚ ሕጂ ዘሎ ሳይንስ ናይ ሳክሰስ ይኹን ሕጊ ናይ ፊዚክስ ካብዚ ኒውቶንያን ዝበሃል ክላሲካል ናብ ኳንተም ይኾይ ዘሎ ኳንተም ከዓ እንታይ ማለት እዩ ኣብ መወዳእታ ሂወት ኩሉ ኢነርጂ ዋላ ዝግኡዝ ነገር ንሪኦ ዘለና ኢነርጂ እዩ ካብ ኢነርጂ ተዳ ዝምንጭ ኮይኑ እቲ ኢነርጂ ከዓ ተሓሳቢ ኢልዎ ምክንያቱ ተሓሳብ ናትካ ምስ ተዳገመ ናብ ሓደ ፍሪኬንሲ ናብ ኢሞሽን እዩ ዝቕየር ናብ ስምዒት ምክንያቱ ሓደ እንደልየ ነገራት እንተዳ ክንገብር ኮይና ስማዓና ፊሊን ስምዒት ኣሎ ወይ ከዓ ስልችወና ከሎ ነገራት ክፅላእና ከሎ ከዓ ስማዓና ስምዒታት ኣሎ እዞም ስምዒታት እዚኦም ንሂወትና ከምዚ ዝዝውርዎ ከመይ ጌርና እቲ ናይ ዓወት ስምዒታት ኣምፂና እቲ ራይት ኣተሓሳስባ ቁኑዕ ኣተሓሳስባ ኣምፂና ነቲ ሂወትና ቃኒና ሪፕሮግራም ጌርና ልክዕ ከምዚ ንሓደ ኮምፒተር ሪፕሮግራም ጌርካ ከም ብሓድሽ ትፅዕኖ እቲ ርእስና ኣፕግሬድ ክንገብሮ ኢና ማለት ስለዚ ሞባይላትና እቲ ላፕቶፓትና ጥራይ ዘይኮነ ኣፕግሬድ ዘድልዮ ብቐንዲ ኣእምሮና ኣፕግሬድ ምግባር ከም ዘድልዮ ክንርኢ ኢና ያ
نسي مهنيات أبي هو تنتهي كلنا نسعرينا نفس كيفنا نهوت كنكير نالبات تي درجات عنا فالخ الخون إتي أجابب أنت دعك كنفلت أخي ناقن بقليلون كم زي بزح دخان بزي بلون زيادة بأمرنا كم سر نقلينا مهنيات بقولبت صرح صرح عزي أهلاخن نعخون زعنوكا نتعنا خان كل نجاراتي تلا أمورنا كنت أمور لك إلنا قل نويح خنقو عزنا خلينا زي نابولين هيل زحافة مزحاف think and grow rich حسب مختبتم زبلنا بعد زي billionaires أندرو كارنيجي هو تينا كوا حمش نميتي عوتات سبات زجبر مصنعتهم زي نتي منش غرف نجار أبى تحساس ما خمزونا سو مونا حسب الدينا كحسبنا دون نبيرنا هنا من دا حسبلنا زبل حتى خننسن خلينا تنحسب حساب جن effectively وسيتاولي نياتو كم زي habitual كوينو لمدو كوينو أبرسنا قد سأل ما اسمه لايك كباب سوسا شح زاكل معلتي حساب نحسب كابزيم جن توم 800 ميتات تام تدقاقمتن ineffective زخون كم زي وسيتاين زي كنا حساباتهم سو حدش حسابات كنا ميجي تداخينا ቅድሚ ሕጂ ሓሲብናዮ ዘይንፈልጥ ኣተሓስባ ከነምፅእ ክንክእል ኣለና ቅድሚ ሕጂ ምብናዮም ዘይንፈልጥ መፅሓፍቲ ከነንብብ ክንክእል ኣለና ቅድሚ ሕጂ ረኺብናዮም ዘይንፈልጥ ሰባት ፍልይ ዝበለ ካብቲ ቅድሚ ሕጂ ነብሮ ዝነበርና ዝነብሩ ዓይነት ሰባት ክንረክብ ክንክእል ኣለና ምክንያቱ በዞም ነገራት እዮም ዝኣቱ ጂምሮን ክዛረብ ከሎ ካብዞም ዓበይቲ ናይዚ ዓውዲ እዚ ናይዚ ፐርሶናል ዴቨሎፕመንት መራሕቲ እንታይ እዩ ዝብል ሓደ ሰብ ክቕየር የብለካ ብሂወት ለውጢ ከምፅእ ደሊ ኣለኹ ብለካ ወለ ንጉድ ፅቡቅ መጀመርያ ክትገብሮ ዘለካ ኢሉ ናብ ገዚኡ ኢኻ ተኣቱ ናብቲ ናቱ ላይብራሪ ኦኬ ናብቲ ናቱ ላይብራሪ ኢኻ ተኣቱ ሶ እቲ ናቱ ላይብራሪ እንታይ ዝሓዘ እዩ ምክንያቱ እቲ ስኻ ተንብቦ እቲ ስኻ ትሰምዖ ኣብ መወዳእታ ስኢኻ ተውፅኦ ስኢኻ ንሂወትካ ዘቃኒ ናስዋይ ኣብዚ መፂና ዘለና ከዓ ንሱ ብምርዳእ እዩ ሓደሽቲ ሓሳባት ሓደሽቲ መምርሒታት ወይ ከዓ ስኪልስ ክእለታት ናይ ሂወት ምምፃእ ሂወትና በቲ ዝግባእ ቃኒና ናብቲ ቁኑዕ መስመር ንኸምፅኦ ማለት እዩ ሶ እዚ ቅድሚ ሕጂ ንጓዓዞ ነርና ዶ የስ ንጓዓዞ ነርና ሓፈሻዊ ሳይንሳዊ ብዝኾነ ጋባ ክንከይድ ከለና ግን ልክዕ ከምቲ ኩሉ ነገራት ብሳይንስ ሰርሕ እቲ ዓውድ ናይቲ ሳክሰስ ወይ ናይ ዓውድ ዝበሃሉ እናቱ መምርሒታት ኣለዎ እዚ ከዓ ሕጂ ኣነ መፅአ ዘምፅኦ ወይ ሓደ ዘምፅኦ ዘይኮነ ካብቲ ኣብዛ ንስ ዓመታት ሒዝካ ዝነበረን ኩሉ ትዕውት ዝበሃል ሰውን በዚ መገዲ እዚ ዘመሳስሎ ነገራት ዘለዎን ሶ እሱ እንተዳ ሒዝና ኣትሊስት እቲ ዘድልየና ኣብቲ ዓብ ስእሊ ብምእታው ኦኬ ስለዚ ከምዚ ምግባር ከምዚ ክገብር ክኽእል እየ ክትብል ትኽእል ኢኻ ሶ ኣነ ከማ ብዛዕባመይ ኣትሊስት ዕቡዝ ዝኾነ ናይ ትምህርቲ ሂወትን ኣዝዩ ብሉፅ ዝኾነ ከምኡ ከዓ ነዊሕን ብዙሕ ዲሲፕሊን ዝሓትትን ብዙሕ ኮሚትመንት ዝሓትትን ናይ ሕክምና ሂወት ወዲ ኣለዎ ሶ ካብኡ ዝተምሃርክዎ ካብኡ ዝተመከርክዎ ነገር እንተዳ ኣለዎም ናብቲ ሕጂ ንዘራረበሉ ዝዓበየ ስእሊ ናብኡ ዝኣትዩ ካብኡ ዝወፅእ ነገር የለን እቲ ምስጢር ናይቲ ነብሲ ወከፍ ኣብ ሂወት ከተመዝግቦ ትኽእል ዓወት ማለት እዩ ካልእ ንኸይንዕወ ዝሕዝና ኣልታዊ ልምድታት ኣለዉ ካብ ከባቢና ካብ ስድራና ካብ ተዓብያና ካብ ሂወት ዘጋጥመና ተመክሮታት ነምፅኦም ሶ እዞም ነገራት እዚኦም ካብቲ ተዓቢጦምሉ ዘለዉ ንላዕሊ ውፅኢና ከመይ ጌርና ሓደስቲ እምነታት ነጥሪ ክንርኢ ኢና ምክንያቱ ሂወትና በቶም ብዛዕባ ሂወት ዘለና ረኣያ እምነታት እዩ ዝቃነ እቲ ፕሮግራም እቲ ሳብኮንሽስ ማይንድ ሓይሊ ዝብሎ እዚ ናይ ትሕተውና ሓይሊ ዝበሃል ካስ እዩ ዳስዋይ ኣብ ደገ በቃ ዝተነገረ ተነጊርካ ክትቀየር ዘይትኽእል ድስ እዩ ምክንያቱ ኣብ መወዳእታት ናትካ ሰረት እምነት ኣብቲ ታሕቲ ኮይኑ ልክዕ ከምቲ ሮት ከምቲ ሱር እንተደኣ ኣብኡ ኮይኑ ዝውሮ ኣሎ ኮይኑ እቲ ሱር እቲ ዘርኢ እቲ ተዓቢጡ ዘሎ ኣትሊስት ፅቡቅ ክኸውን ክኽእል ኣሎ ማለት እዩ እንተዘይኮነ ዋላ ማይ ተስተኻ ዝተፈላለዩ ነገራት ተገበርካ እቲ ዝበቀል ነገር ፅቡቅ ኣይከውን ሶ ዘየስርሑና ልምድታት ዘየስርሑና እምነታት ኣለዉ ልክዕ ከምቲ ከይተረዳእና ዘእትናዮም ናብ ርድኢት ኣምፂና ኣለሊና ክንቅይሮም ከም ንኽእል ክንገብር ኢና ካልእ እንተሓስብ ፅቡቅ ኩሉ ፕላን ትገብር ኣብ ተግባር ምስ መፀ ግን ፈርሰካ ወይ ከዓ ፍርሕታት ኣለዎ ብዙሕ ነገራት መፅእ ናብ ተግባር ንከይተሰጋገር ዝገብሩካ ኣለዎ ብቐንዱ ግን እዚ ፍርሕን ርእሰ ምትእማን ዘይምህላውን ስግኣታት ኢፍ ከም ዝተኾነኸ ተወደቕክኸ ከም ዝተገበርክኸ ሰባት ከም ዝተበሉነኸ ተዘይተዓወትከ ተኸሰርከ ዝብሉ ኣዝዮም ብዙሓት ፍርሕታት ነዚኦም ከመይ ጌርና ኢና ክንወግዶም ዝኽእል ምክንያቱ መወዳእታቲ ስነ ልቦናናትና ክንቅይሮ ተኽኢልና ዝኾነ ነገር ክንገጥሞ ንኽእል ብዛዕባ እዚኦም ክንደስስ ኢና ካልእ ንባዕል ጀሚርካ ኣለካ ትጉዕዞ
መወዳእታ ትፍጻሜ እዩ ዘገድስ ሶ ንኸይ ንፍጽም ዝገብሩና ነገራት እንታይ እዮም ሶ ዲስፕሊንድ ኮይና ፐርሲስተንት ኮይና ኣብቲ ጉዕዞ ካብ ኤ ናብ ቢ ንኸዶ እንተደኣ ክንዕወት ኮይና ኣትሊስት እቲ ዝዓበየ ዲስፕሊን ኣድልየና ማለት እዩ ሶ እዚ ነገራት እዚ ከመይ ጌርና ኢና ክነጥርዮ ንኽእል ክንሪኦ ኢና ካልእ ዝዓበየ ናይዚ ግዜ እዚ ዝዓበየ ሽግር ኮይኑ ዘሎ እዚ ዲስትራክሽን እዩ በቃ ዲስትራክሽን ክንብል ከለና ኩሉ ግዜ ካብቲ መንገድኻ ዘውፃእካ ብዙሕ ነገራት ኣሎ ካብዚ ቴክኖሎጂ ጀሚርካ እዚ ሶሻል ሚድያ ማሕበራዊ መራኸቢታት ጀሚርካ ኣብ ስራሕ ከይተረፈብቲ ኣገዳሲ ክፋል ናይ ሂወትና ኣትዩ ኣብ ሪሌሽንሽፕ ናኣትዩ ኣብ ገዛ ከይተረፈ እኳ ከምዚ ፍሉይ ግዜ ሃሊካ ይህን ሚሂን ዘይትበሃሉ ዓይነት እቲ ቴክኖሎጂ ንረብሓና ክንጥቀመሉ ዝግባእ ናትና ገዛ ኢና ኮይኑ ዝውረና ኣሎ ማለት እዩ እሱ ከዓ ዝኸፍአ ነገራቱ ኣብ ኢድና እዩ ኩሉ ግዜ ሒዝናዮ ንጓዓዝ እዩ ስለዚ እቲ እንደልዩ ነገራት ንኸይንገብር ኢፌክቲቭሊ ከምዚ ካብቲ ውፅኢታዊ ዝኾነ ስራሕ ንኸይንሰርሕ ዘዕንቅፀና እሱ እዩ ካልእ ሶሻላይዜሽን እዚ ማሕበራዊ ናብራ ንብሎ ክሳብ ክንደይ ኢኻ ሶሻል ትከውን ዘለካ ኣብቲ ዘገድሰካ ነገራት ጥራይ ከተተኮር ከም ዘለካ ስለዚ እቶም ዘየድልዩና ነገራት ኤኒሃው ኣወጊድና ከመይ ጌርና ኣብቲ ዘድልየና ጥራይ ክነተኮር ንኽእል ናብኡ ከዓ ዕውታት ክንከውን ንኽእል ምክንያቱ ብዙሕ ሰብ ክልተ ሰባት 5 ሰዓት ኮፍ ኣቢልካዮም ኣብ ስራሕ እቲ ሓደ ኣዝዩ ውፅኢታዊ ፕሮዳክቲቭ ዝኾነ 3-4 ዕፅፊ ክሰርሕ ከሎ እቲ ሓደ ከዓ ኣዝዩ ሚድየኮር ስራሕ ክሰርሕ ከሎ እንታይ ትፍልልዮም ፕሮዳክቲቭ ዝገብሮም ከንታይ ብዙሕ ፕሪንሲፕልስ ኣሎ ዝበዓል ፓሬቶ ፕሪንሲፕል ዝበሃል ኩሉ ነገራት ኣብ ክንሪኢና ብኡ ተመሪሕና ክንከይድ ተኽኢልና ከዓ ብቐሊል ዘድልየና ፕሮዳክቲቪቲ ወይ ከዓ ውፅኢታውነት ኣብ ሂወት ከነመዝግብ ንኽእል ኢና ካልእ ኣዝዩ ኣገዳሲ እቲ ኣይደንቲቲ እቲ መንነት ናይ ገዛእ ርእስና ንገዛእ ርእስና ከመይ ኢና ንሪኣ እቲ ርእሰ ምትእማን ኣብ ርእስና ዘለና ርእሰ ክብሪ ሰልፍ ኢስቲም ዝበሃል ቀንዲ ዘዋርና ሂወትና እዩ ምክንያቱ እቲ ኣብ ርእስና ነቐምጦ ንገዛእ ርእስና ንባእ እምነት እዩ ዝኸውን ትማል እውን ኢልናዮ ነርና ሄንሪ ፎርድ እንታይ ኢሉ ነይሩ እዚ ናይ ሞተር ቪሄክልስ ዘን ኩለን ሜካኒን ገለን ተማሂዘን ኣብ ስራሕ ክውዕላ ዝገበረ ሜካኒክ ዝነበረ ወይ ከዓ መሃዚ ኣብ ሂወት እንተደኣ ክገብሮ ክእል ኢልካ ንሓደ ነገር ክገብሮ ትኽእል ኢኻ ኣይገብሮን እንተኢልካ ከዓ ልክዕ ኣለኻ which means ብመንፅር ዝኣመንካ እዩ ዝኸውን ስለዚ እዚ ካንዶ ኣቢሊቲ ብኸመይ ከነማዕብሎ ንኽእል እንታይ ኢኸ ዘሕዘና ዝብል ዲፕ ዝኾነ ሳይንስ ናይ በዓል ሳይኮ ሳይበርነቲክስ ዘለዎ ክንርኢ ኢና እዚ ናይ በዓል ዶክተር ማልትስ ዝገበሮ መፅናዕቲ ብኸመይ ክንቂሮ ንኽእል ከዓ ተግባራዊ ዝኾነ ልምምታት ኤክሰርሳይዝ ኣለና ካልእ ኣብ ሂወት ብድሆታት ግድን እዮም ኩሉ ግዜ ምክንያቱ ትጅምር ትጓዓዝ ገለ ብድሆ ቻሌንጅ የጋጥመካ እሱ ከዓ ይዕንቅፀካ ፍራስትሬትድ ትኸውን ትፈርሕ ተዘይተዓወትኩ ክትብል ነቶም ዘጋጥሙ ኣብ ሂወት ብድሆታት ብኸመይ ኢና ክንስዕሮም ንኽእል ብኸመይ ከናብ ዕድል ክንቀይሮም ንኽእል ምክንያቱ ደሰይም ሓደ ዓይነት ብድሆ ንገሊኡ ሰብ ፀጋ ክኸውን ከሎ ትዕድልቲ ወይ ከዓ ፅቡቅ ኣጋጣሚ ንገሊኡ ሰብ ከዓ መርገም ዝኾነሉ ኣጋጣሚታት ስለምንታይ እዚ ከዓ ናቱ ሳይንስ ርእሱ ዝኸኣለ ስለ ዘሎ ክንሪኦ ኢና ካልእ ለውጢ ብፍላይ ኣብዚ ግዜ እዚ እኳ ኣዝዩ ቅልጡፍ ለውጢ ዝመፀሉ ዘሎ ዓለም እቲ ዳይናሚክስ ናይ ሂወት ማዕረ ማዕረ እዩ እንተደኣ ክንጎይ ተዘይክኢልና ርእስና ኣፕግሬድ ጌርና ከመይ ንገጥሞ እንተደኣ ክንርኢ ተዘይክኢልና ሸጋር ስለ ዝኸውን ከመይ ጌርና ምስ ለውጢ ተዋሂድና ክንዕር ንኽእል ከዓ ርእሱ ዝኸኣለ ሳይንስ ዓበይቲ መፅሓፍቲ ናይቲ ዓውድቲ እቶም ብሉፃት ዝበሃሉ መፅሓፍ ዝብሎ ዳዳሃሰስና ንስቶም ክኢላታት ዝብሎ እቲ ተመክሮታት ናትና ዳምፃና ክንሪኦ ኢና ካልእ ኣብ ሂወት ክንዲ ዝበለፀ ብሉፅ ዝኾነ ሞያ ስኪል ሃሊካ ክእለት ሃሊካ እንተደኣ ስምዒታትካ ብኸመይ ትገትእ ምስ ሰባት ብኸመይ ትረዳእ ፍርሕታትካ ብኸመይ ትቆፃፀር ክእለትካ ብኸመይ ምስ ሰባት ሪሌት ጌርካ ትዛመድ እንተደኣ ተዘይፈሊጥካ ዋላ ሓደ ከምዚ ትርጉም የብሉን ምክንያቱ እቲ ዝዓበየ ኣብ ሂወት ዝምድና እዩ ኣብ ኩሉ ብስራሕኻ ኣብ ቀረባ ምስ ስድራኻ ዘለዎ ሂወት ኣብ ሓዳርካ ኣብ ኩሉ ነገራትካ እዚ ነገራት እዚ እንተደኣ ሙሉእ ተዘይኮይኑ ከዓ እቲ ሂወትና ሙሉእ ክኸውን ስለዘይክእል እዚ ነገራት እዚ ኸ ብኸመይ ኢና ከም ስኪል ከነማዕብሎ ንኽእል እዚ ኢሞሽናል ኢንተሊጀንስ ብዳንኤል ጎልማን ፖፑላራይዝ ዝኾነ ዝያዳ ህቡብ ዝኾነ ካብቶም ቀንዲ መሰረታት ናይ ዓወት ዝብሎም እዚኦም ማለት ምክንያቱ ቅድሚ ሕጂ ዝነበረ ኣይኪዩ ዓቂንካ ትብልሓ ኣእምሮ ናይ ወዲ ሰብ ዕውት ክኸውን ንኽእል ዘይዕውት ክኸውን ንኽእል ዝበሃለሉ ዝነበረ ግዜ ናው እቲ ቀንዲ መሰረታዊ ወሳኒ ነገር ሰብ ንክዕወትን ዘይክዕወትን ኣብ ኣካዳሚ ዘመዝግቦ ዓወት ጥራይ ዘይኮነ ኣብ ሂወት ብቐንዱ እቲ ኢሞሽናል ኢንተሊጀንስ ሶሻል ስኪልስ ማሕበራዊ ክእለታት ምስ ሰባት ዘለዎ ዝምድናታት
مسميتاتو كمي يقتل حراق ديو مسابات تصبو كزامة دخلي نتوم ناتو إمبالس زموتو كم زجبر زبلو كابتي مقدو خيل قصو زخول نقرات كوكوات سر زخيل دي delayed gratification زبل سلازي زي مس بوزح مصنعتاتو كم رينا قالتي gratitude ወይ ካዝ ናይ ምስጋና ህይወት እንታይ ማለት እዩ እንታይ ዓይነት ጥቕምታት ኣለዎ ብኸመይ ከም ህይወትና ክንተኣታትዎ ንኽእል ንሓፈሻዊ ሓጎስና ከዓ ኩሉ ግዜ ሙሉእ ክገብሮ ክእል ዝብል ክንርኢና ካልእ ተወሳኽቲ እውን ኣለና ስለዚ ኣብ ነፍሲ ወከፍ ንኸዶ ሪሶርስስ ወይ ከዓ ሕቶታት ኣለውና ቀጻሊ ብፒዲኤፍ መልክዕ ከዓ እቲ ፅሑፋት ክሰደልኩም እየ ብቐንዱ ግን እንታይ ስራሕ ዘድልዮ እዩ ማለት ኢንፎርሜሽን ሓበሬታ ካብ ዝተፈላለዩ ነገራት ክንወስዶ ንኽእል ኢና እቲ ብቐንዱ ክንወስዶ ዘለና ካብዚ እቲ ርእስና كنسرح كلالنا exercise نقبر كلالنا سلزي كبوزح كورسات ناتي زوسر كوا كبوزح تموكراتات نهيوتي كبوزح مصحفتي استوات كم زي وصي تاوزو خنا لوطي نجزارسي ولاون ابوزحات زراقو حتوتات سلازلو سو كنسرح كلالنا تزي كونت حبريتا نغزي يقرب تتحاسبانا وين اندغود كغير ايت كونسبت زلو اموداتا ابلاي كنغورو كنا تبورن تداسي كيلنا كن دهاسة زغي سلازي تي زعاب يسرح أبتم حتتات من لاس لزخنة تي ورك بوك أبتي مود داتا زوهابنا بزقبا كنعيلهم كلالنا so زي تحفش أو introduction نايتي كورس كوينو زي لو معلتن ريك أدامي معرف إذا رأي علامة هيوت زبل مالتيو so ميجي مرخ جمر تداخنكا ولا بقو عزن تدا حسيبنا كابي نغيل كان أبي كيدا لك تفلت كلا لك سلازي زي علامة هيوت نورزلنا خالك همزي برهان نورزلنا كم بانا خوينو أنفتنا هيوت كازت حزة كمالتي أوكي أنا أمانيل أبي هيوت الله سو أب كنت زعمت تحرق اندزي أبي هيوتي ملو كم زخمزة عيك حلف زدلي كم زخمزة قبري زدلي ناتي فالي ناتي كبرتات زيمين بخمز جيرك عنيقا أبي هيوت أبلوتي أبي هيوت كلوت أزخل زدل نقرات زي أبي هيوتي كم صوت زدل نقرات لوتي زي زبلا عبيتي مخنيت وي علامة هيوت انت راح نقبر تزي كيلنا تي هيوت يزخون كم زي كونفيز هيوت يزخون منياتو نتصار انت دات زي بالكنابي تخيدا لها تيك كودت الرحكات عزيو دروتي سو كم زر يزلنا ناي هيوت قعزو كمولاد ناموتي إذا خاطي ناتشرال تفترو زهابنا ناي كلنا قعزي مالتي سلازي أو حدا بوينت ولينا لنا أو حدا بوينت غاتي كابز سيقاوي هيوت ملاي زي ترفي سو أبز مونغو زولو داش إذا قابزي كمي تنبرو عوتات زي عوتات دابل فلالينا مالتي حقوس زي حقوس سو زين حصرتي ناي هيوت قعزتات اتي استوهابنا قعزو تي ناي هيوت مقام زي قدس أمونغو زور سب كل خلق قال مهنيت هيوت unpredictably at least سجن كابلوم جميرنا كمي قرنا بpurpose بعلامة بترجم كنبر نخل كنا عنا most value زخونة عزينا عنا كمزي ترجم زبالنا هيوت علامة فليتنا كمي قرنا بو مسارت كنقو عز نخل كندسيشنا على معلتي سلازي بقندو تسب دقيسو خمستس زقبرو كينيا شجرات كم زر زقبرو نجاراتون زي نهيوت علامي سلازي كلنا نفسه كفنا بزي كازنا يزي عين قاعزينا جن معرف ندينا نصور نزلنا بز نجارات زي عابد يخا مات نيو حق رخينا يدينا نوش تأتينا أنا سيرنا يدينا لو ممكن رأينا سو زي تمالون رأينا نيرنا تي أنفتنا هيوت كانت دافت فلتزي كيلكا أشجاريو نياتو هيوت بوزح قراناتات يزولو سو انتايز بلا زاربالو انت دا سخا ናይ ገዛእ ርእስኻ መምርሒ ናይ ህይወት ተዘይብልካ ክትከዶ ዘለካ መገዲ ተዘይብልካ ነቶም ኦሬዲ ራእይ ናይ ህይወት ዘለዎም ሰባት ከተገልግል ኢኻ ትነብር ምክንያቱ ኪኔቲ መሰረታዊ ንኽትበልዕ ንኽትሰቲ ሓፈሻዊ ነቲ ዘድልየካ ነገራት ማተርያል ደጋዊ ነገራት ዝምልእ ነገር ኪንዮ ክትከይድ ኣይትኽእልን ኢኻ ኪንዮ ክትከይድ ዝገብረካ እዚ ራእይ ዝበሃል ነገር እዩ ሶ እቲ ራእይናትና ዓብ እንተደኣ ኮይኑ ትኽንኮኖ ንኽእል ካብ መንፅር ዓብ ክኸውን ንኽእል እዩ ስለዚ ዓብን ንፁርን ክኸውን ክኽእል ኣለዎ ሶ መብዛሕትኡ ሰብ ዝነብሮ እዚ ቲፒካል ራት ሬስ ዝብሎ ሳይክል ናይ ህይወት ወይ ከዓ ዓንኬል ናይ ህይወት እዚ 9-5 ዝበሃል ብልምዲ ኣዘራርባ እዩ እዚ እንታይ ማለት እዩ ሰዓት 9 እንተ ወፊርካ ሰዓት 5 ተኣቱ ዝብል ኣዘራርባ እንድዩ ሶ ትድቅስ ትትስእ ናብ ስራሕ ትወፍር
السرح كينيتي نتي بيلس نات كام مخفلي حدا مسارتاو نجار كتبول عتساتيو ويكال نجارات موهابي كاله inherent زخانة ناتو من شيء حاجوس انت دعزيه بك أخوينه أبزل لها مالتي سلزت مسيخة دراريخة تكسي أنا بعرف تسيخة هي وتصل شاوي سخونة كم زعان كيل تدع لها غنكا انت يزلوا كاسخاس راح يزلوا كخمزي بلمد زنجر زرار بالو in fact حدا وانا عادي انجليز زنبر ستوري نايز كاتيدرال كسرح خلو اتي اركيتكت نتوم سلست كم زنداو ኮይኖም او ዝነበሩ ዘቀባብሉ ዝነበሩ እቲ ባዕቲ ገለ ኩሉ ነገራት ንሰለስቲኦም ኣብቲ ስራሕ ከለዉ ረኺቦም ነቲ ቀዳማይ ሓይትዎ እንታይ ትገብር ኣለካ ገሊልዎ ናልካ በቃ ኣብዚ ነብዕጥ ኣብዚ እንታይ ዝበሃል ነመላልስ ሕፃ ስሚንቶ ወይ ከዓ እምኒ ገንዘብ ንክንረክብ ገለገለ ኢልዎ እቲ ሓደ ከዓ ሕልፍ ኢሉ ነቲ ሓደ ከዓ እንታይ ትገብር ኣለካ ገለገለ ኢልዎ ኣለና ኣብዚ መንደቕ ንሰርሕ ኣለና እዚ ትሪኦ ዘለካ መንደቕ ኣሎ እዚ መንደቕ እዚ ኣብኡ ነቀባብል ኣለና ገሊልዎ ብኡ ቢልና ከዓ እቲ ኣታዊታትና ንረክብ ዓይነት እቲ ሳልሳይ እንታይ ኢልዎ ኣብኡ እንታይ ትገብር ኣለካ ዋው እዚ በቃ ዓብ ስራሕ ይስራሕ ዘሎ ኢልዎ እዚ ዓብ ስራሕ ይስራሕ ዘሎ እዚ ካቴድራል ክኸውን እዩ ክንደይ ሰባት ዘአንግድ ዓቢ ናይ እምነት ቦታ ኮይኑ ንብዙሓት ዘገልግል ይኸውን ኣብኡ እጃመ የበርክት ኣለኹ ብቲ ዓብይ ካቴድራል ምስራሕ ኢልዎ ስለዚ ደሴም ዓይነት ስራሕ እዮም ዝሰርሑ ዘሎ ሓደ ዓይነት ስራሕ እቲ ሚኒንግ ትርጉም ዝዋው ዘሎ ግን ዝተፈላለዩ እቲ ትርጉም ሂቦ ዝወፍር ዘሎ ናብቲ ስራሕ ዝያዳ ብኢነርጂ ዝያዳ ብወኒ ክሰርሕ ብዝያዳ ብወኒ እንተዳ ዝሰርሕ ኮይኑ ዝያዳ ሕጉስ ኣሎ ክንብሎ ዘለና ዝያዳ ፕሮሞትድ ክኸውን ይክዓቢ እዩ ቪዥን ስለ ዘለዎም ፅባሕ ንጎ ካል ነገራት ካብኡ ንላዕሊ ክሓስብ ይኽእል ከምኡ ዓይነት እንተዳ ቢዝነስ ንኣብነት ኮይኑ ሓደ ቢዝነስ ፈትዎ ፅባሕ ንጎ ናትካ ቢዝነስ ትገብር ትኽእል ኢኻ ምክንያቱ እቲ ቢዝነስ ትፈትዎ ኢኻ ንሕጂ ተቆፂርካ ትሰርሕ ኣለኻ ኣትሊስት እቲ ሜካኒክስ ናይ ሂወት ናይቲ ቢዝነስ ኣሰራርሓ ኩሉ ነገራት ተማሂርካዮ ኣፕሬንቲስሺፕ ስለ ትወስድ ዘለካ ከዓ ኣብ መወዳእታ ናትካ ነገር ትገብሮ ትኽእል ኢኻ ኣትሊስት ግን ኣብ ትፈትዎ ኢኻ ዘለካ እንተዳ ንስለ ገንዘብ ኢልካ ትሰርሖ ኣለካ እቲ ስራሕ ኮይኑ ግን ኣሰልቻዊ ዝኸውን ኣድካሚ ዝኸውን ናይ ፃዕሪ ዝኸውን ኣብ ሓደ ተኣሲርካሉ ዝነበርካ ዓይነት ሂወት ስለ ትህሉ ከዓ ከመይ ጌርካ ካብኡ ትወፅእ መዓስ እየ ዝፍደስ ዝተፈደስካ ከዓ መዓስ እዩ ቀዳመ ሰንበት ዝኸውን ባይ ዘ ወይ ኣብ ሓደ ሪሰርች ዝተግበረ መፅናዕቲ ነይሩ ኣብ ሶኒ ክኸውን ከሎ ብፍላይ ናይ ስራሕ ሰዓታት 8-9 ኣብ ኣሜሪካ ዝተገበረ መፅናዕቲ እዩ እዚ ሃርት ኣታክ ወይ ከዓ ናይ ወቕዒ ልቢ ብክልተ ሰለስተ ዕፅፊ እዩ ዝውስኽ ዝብል መፅናዕቲ ተገይሩ እንታይ ማለት እዩ ስኻ ንሓደ ዘይትፈትዎ ነገራት ስለተኸዶ ዘለካ ኣይ ሕጂ ከዛ ስራሕ መፅያ መን ይኸዳ ስለዚ ዝብል ስምዒታት ዘለዎ እቲ ሰብ ይውስኽ ሞት ጭንቀት ካል ነገራት ናብ ከምዚ ነገራት ናብ ዝተፈላለዩ ሕማማት ይጥቀዕማ ዋላ ተጥዕናና ክንሕሉ እንተደኣ ኮይና እቲ ፐርፐዝ ናይ ሂወትና እቲ ምክንያት እዩ ዘኺደካ ተዘይኮነ ዋላ ብዞም ሕማት ኣብ ሕክምና ትሪኦ ኮመን ፓተርን ወይ ከዓ ሓደ ልሙድ ተርእዮ እንታይ እዩ እቶም ሞራል ዘለዎም ኣብ ሂወት ምክንያት ዘለዎም ብድድ እዮም ዝብሉ ቀጢፎም ካብ ዓራቶም እቲ ሓደ ግን ዋላ ዳሓን ከሎ በቃ ሚኒ ናይ ወበይ ክሕሸኒ ገለ በቃ ዋላ ከምዚ ክትሕክሞ ናይ ኣተባብዓካኒ which means እንታይ ማለት እዩ ሰብዚ በቃ ዝረኣዮ ፅባሕ የለን ተስፋ ቆሪፁ ኣሎ ተስፋ ዝቆርፅ ሰብ ስለምንታይ ድዩ ሂወቱ ትርጉም ክስእነሉ ከሎ ንፅባሕ ከሰጋግሮ ዝኽእል ነገር ዘየለ ኩሉ ከሎ ከምዚ ተዘይኮነ ኣብ ሂወት ከቢድ ዝበሃል ነገራት ኣብ ኩሉ ኣሎ እዚ ቪክተር ፍራንክል ሓደ ካብተን ሪከመንድ ዝገበረን መፅሓፍቲ እያ ማለት እዩ ብትግርኛ እውን ተተርጊማቱ እያ ትርጉም ምንባር ትብል ቪክተር ፍራንክል ሓደ ካብቶም ሳይኪያትሪስት ወይ ከዓ ናይ ስነ ኣእምሮ ሓካይም ኣብዚ ናይ በዓል ናዚ ጀርመን ዝነበረ ኣብቲ ኮንሰንትሬሽን ካምፕ ናይ ጀርመን ነዞም ናዚስ ኣይሁዳውያን ዘሳቂሉ ዝነበሩ ክንደይ ብሚልዮንስ ብዘስካሕካሕ ገባብ ዝተቆትሉ ኣብቲ ካምፕቲ ነይሩ እዩ ባዕሉ ኣውስትራያዊ እዩ ስለዚ ኣብኡ ኣትዩ ምስ ስድርኡ ዳርጋ ሂወት ሎሚ ዲና ክንቅተል ፅባሕ ዝብሉ ዝነበሩ ብዙሕ ነገራት ተዓዚቡ እቲ ዘኺዶም ዝነበረ ነቶም ካብኡ ሓሊፎም ክቕፅሉ ዝኽኣሉ ናብ ሂወት ዋላፍቲ ኣዝዩ ክፉእ ዝበሃል ኩነታት ኣብቲ ስቃይ ትርጉም እንተደኣ ክትረክብ ክኢልካ ንፅባሕ ክትከዶ ትኽእል ኢኻ ፅባሕ ሓዳስ መዓልቲ ምዃና ክትፈልጥ ትኽእል ኢኻ ዳስ ዋይ ከምዚ ዋላ ብፀገማት ንሓልፍ ከለና ኪነይቲ ፀገማት ዘኺደና እቲ ፐርፐዝ ናትና ናይ ሂወት ዕላማና እንተደኣ ዓብ ኮይኑ እዩ
እንተዳእሱ ኣዝዩ ትሑት ኮይኑ ግን ኣብ ሂወት ሎስ ንኸውን ሞ ቻሌንጅስ ወይ ከዓ ዝተፈላለዩ ናይ ሂወት ግድላት ክመፅና ከሎ ክንፃወሮ ይንኽእል ኢና። ስለዚ ኣገዳስነት ናይ ፐርፐዝ ወይ ከዓ ዕላማ ዘለዎ ሂወት ኣዝዩ ኣገዳሲ እዩ። ስለዚ ፐርፐዝ ድሪቭን ላይፍ ናይ ሪክ ዋረን ትብል መፅሓፍ ኣላ። እዚ ናይ ዊል ቱ ሚኒንግ ናይ ቪክተር ፍራንክል ካልኦት ቢግ ፒክቸር ዝብላ መፅሓፍቲ ላ ሪኮመንድ ክገብረልኩም እየ። ብፍላይ ነቶም እንግሊሽ ተንብቡ እቶም እንግሊሽ ዘይተንብቡ ከዓ እቶም ትግርኛ ዘለዋ ክትሪእዎን ትኽእሉ ኢኹም። እቲ ዝዓበየ ዕላማናትና ካብዚ ከምዚ ዓይነት ሂወት ብኸመይ ንወፅእ? ምክንያቱ ኣልቲሜትሊ መወዳእታ ክንነብር ከለና እንተደኣ ዕግበት ዘየምፃልና ኮይኑ ኩሉ ነገር ንገብሮ ፃዕሪ እዩ ዝኸውን። ንሕና ካብዚ ፃዕሪ ወፂናስ ከመይ ጌርና መዓልታዊ ዴይሊ 24 ሰዓት ክንሕጎስ እምበር ኣኪብና ተባሂልና ኣብታ ናይ ቫኬሽን ግዜ ወይ ከዓ ስራሕ ምስ ኣቋረፅና ክንሕጎስ እንተደኣ ኮይኑ ተዘይመፀኸ ዝብል ሕቶ እዩ ዘምፃልካ። ክሳብኡ ክንፅበ የድልየናኒ። ስለዚ ኣብ ሂወት ብዙሕ ሰብ ጎይ ንምንታይ ጎይ ኣለውን ኣይፈልጥኒ። ልዕሊ ፍጥነት ናበይ ኣንፈት ትጓዓዝ ኣለኻ ምፍላጥ ኣዝዩ ኣገዳሲ እዩ። ጂፒኤስ ናትካ ክትከይድ ኣለካ ተዘይኮነ መነፈራት ከይዝግባእካ እንተደኣ ብጉያ ዓዲ ቀይሕ በፂሕኻስ ወይ ከረን በፂሕኻ ሴ ፎር ኤግዛምፕል ናይ ዓድና ክንከዶ እንታይ ማለት እዩ? ወላ ሓደ ይገበርካ ፍጥነት ከይድካ ግን was to the wrong direction ናብቲ ጌጋ ኣንፈት እዩ። እዚ ከዓ እቲ ዝዓበየ ሬግሬት ወይ ከዓ ዝዓበየ ጣዕሳ ናይ ሂወት እዩ። ኣብ ሂወት ከምቲ ክትከዶ ዝግባእካ ብዘይ መኻድካ ወይ ከዓ ሓደ ጌጋ መገዲ ብምጓዓዝካ እንተደኣ መወዳእታ ፈሊጥካ ቀሊል ኣይኮነን። ምክንያቱ ኩሉ ኢነርጂኻ ኩሉ ፃዕርኻ ዝነበረ ከምዚ እንተደኣ ኮንቱ ክኸውን ኮይኑ ካብኡ ዝዓቢ ቃንዛ የለን ሞ ንዑ ንክንወግድ ከዓ ሎሚ ኣትሊስት ብኢንቴንሽን ብዕላማ ብርድኢት ትርጉም ብዝህብ ኣገባብ እንተደኣ ካብዛ ዘለናዮ ሂወት ካብዛ ሎሚ ጀሚርና እንተደኣ ክንከይድ ፈቲና ዝያዳ ሂወትና ሕጉስ ክኸውን ኣብዚ ትራክ ኣብዚ መገዲ ኣለና ወል አንድጎ ፅቡቅ እዚ ዝያዳ ክሕግዘና እዩ። ናብቲ መገዲ ዝያዳ ክላሪቲ ዝያዳ ንፅርነት ክበና እዩ። ጠፊና ኣለና ናብኡ ከምፃና እዩ። ፍርቀ ፍርቂ ካይንድ ኦፍ መብዛሕትና ሕጂ እንታይ እዩ ዳርጋ ኣብቲ መገዲ ነገር ኣለና ንፅርነት ግን ዝግባእ ዘይክመፅእ ፈሊ። ስለዚ ነቲ መገዲ ዝያዳ ክነፅር ኣለና ብኸመይ ከዓ ብትብዓት ክንከዶ ከም ንኽእል ክሕብረና። ምክንያቱ ብዙሕ እዋን ሓደ መገዲ ብተሓስበሉ ነቲ ኩሉ ሕብረተሰብ ትሪኦ እሞ ከምዚ ከማኻ ዝገብር ዘየለ ክትርኢ ከለኻ ወይ በይንኻ ትኾኑ ኣጋጣሚታት ክፍጠር ከሎ ብፍርሒ ሪትሪት ትገብር እንድሕሪት ትምለስ ትኽእል ኢኻ። ከምኡ ኸውን ከም ዘይብሉ እቶም ናይ ሂወት ናይ ቅድሚ ሕጂ ነቲ ጉዕዞ ዝተጓዒዞም ዕዉታት ዝኾኑ ሰባት ከዓ እንታይ እዮም ገይሮም ናቶም ኣብነት ክንክተል ከም ዘለና ካብቲ ሶሻል ኖርምስ ኩሉ ሰብ ሕብረተሰብ ዝኸዶ መገዲ ፍልይ ኢልና ናትና ኣተሓሳስባ ከነማዕብል ከም ዘለና እዩ ኸርእየና። ምክንያቱ ኣልቲሜትሊ ሰብ ኩሉ ልክዕ ከም 8 ቢልዮን ዝኣክል ዲና በፂሕና ዘለና 8 ቢልዮን ዘሎ ብዛ ዓለም ከከም መልክዕና እቲ ኩሉ ኣተሓሳስባና ዝተዋሃበና ናይ ሂወት ጊፍት ወይ ከዓ መክሊት እፈላለዩ ነፍሱ ሰብ ሰብ ከዓ ንዕቤት እዩ ተፈጢሩ ዋላ ብሃይማኖት ምንፃእ ዋላ ብሳይንስ ምንፃእ ብኩሉ we have the potential ተተኽእሎ ንኩልና ኣለና። ሕጂ እንታይ እዩ ዝተፈላለዩ ምክኒት ከነምፅእ ንኽእል ኢና። እዚኦም ግን ኤክስኪውዝ እዮም ምክኒት እየን። say for example ኣነ ክሪኦ ከለኹ ካብ ሓንቲ ንእሽተይ ዓዲ የመፅእ ምስ ዳባሓጎይ ነይረ ሓንቲ ክላስ እያ ነይራ ናይ ቀዳማይ ክፍሊ ኣባይ ቀዳማይ ክወፅእ ጀሚረ ብድሕሪ እቲ ኤሌመንታሪ ምስ ወዳኹ ናብ ሓደ ዓብይ ገፊሕ ጁኒየር ስኩል እየ ተፀምቢረ ከባቢ ኣሽሓት ተምሃሮ ዘለዎ ከባቢ 18 16 ክላስ ገለ ዘሎ ሓደ ዓንኬል እሞ ከዓ ካብ ሓደ ንኡስ ዝበሃል እሞ ከዓ ስድራዩን ዝተምሃሩ ይኮኑ ብዙሕ እዋን መምሃራይን ዝሓቱ ዝነበሩ ነገራት እንታይ እዩ ዋስ እዚ ኩሉ ከምዚ ዓይነት ብቕዓሲ መምሃራን ክኾኑ ኣለዎ ወይ ደኳትር ክኾኑ ኣለዎም ስድራኻ ወይ ከዓ ፍሉይ ናይ ገዛ መምህር ክህልወካ ኣለዎ ዝብል ነገራት እዮም ዛረቡ ነይሮም። ብቐዳማይ ከማ ንስሓቅ ነርና ሓደ ካብቶም ናይ ቅድሚ መምሃራይ ናይ ጁኒየር ረኺቦም ምክንያቱ ካብቶም ዝፈትዎም ምክንያቱ እንታይ ኣብ ሂወት ዋላ ብንእሽተይ ትኹን ኣብ ሂወትካ ንክስራሕ ተራ ዝተፃወተ ክትርስዖ ይትኽእል ኢኻ። ኣዝዩ ከምዚ ልዑል ክብሪ እዩ ዘለኒ ንኩሎም ማለት እዩ። ነዊሕ ዕሊልና ገለ ብጣዕሚ ከምዚ ፅቡቅ ሕጂ ዕሩኽና ኮይና ካብ ክሳይ ዝነበረ ከምኡ ብለን ነይሩ ከምዚ ንብል ነርና። ስለዚ ካብ 5ይ ክፍሊ ዘይበዝሕ ትምህርቲ እዩ ዘሎ ኮርስ ናይ ትምህርቲ ትርጉም ወይ ከዓ ኣገዳስነት ስለ ዝርድኡ ንዓይ ብናፅነት ንኸይድ ገይሮም እዮም። ብዓብዪ ግን እንታይ ማለት እየ ዋላ ሓደ ገፊሕ ነገራት ዓንኬል ባሕሪ ኣቲኻሲ ኣነ ካብ ከምዚ ቦታ እንደ መፅአ እሞ ከዓ ዓቕሚ ዘይብለይ ምስ ብዙሓት ኢኻ ተብል ብዙሕ ባክግራውንድ ዘለዎ ገሊኦም መምሃራን ገሊኦም ደኳትር ገሊኦም ኢንጂነራት ስድሮኦም ገሊኦም ናይ ገዛ መምሃራን ዝግበሩሎም ብብዙሕ ክንክን ዝኸዱ ንስኻ ግን ኣብቲ ናይ ሂወት ገድሊ ዘለካ ገልጠምጠም
ብዙሕ ዋላቲ ብትስጋዊ ብሃብቲ ገለ ትሪኢኸውን ከምዚ ዓቕምና ምባል ሓደ ክስታይ ዘይነበረ ዓይነት ብኩሉ ነገራት እንታይ እዩ እቲ ኣነ ካብ ከምዚ እንደ መፅየ ስለዚ ከመይ ማች ይገብር እንተዳ ዝብል ኣብ ርእስኻ እቲኻዮ እቲ ምኽኒት ኣይሰርሕኒ ንምባል እንዴ ኣይከውኒ እዚ ኸ ናተይ ፐርሶናል ከምዚ ስለ ዝደለኹ እምበር ናይ ኩሉ ሰብ ሂወት እንተዳ ሪእናዮ ከምኡ ኪነ ምኽኒት ከይዶም ምኽኒት ከምዚ ምኽኒት ምዃን ዳ እምበር እንተዳ ክትገብሮ ደሊኻ እቲ ድሌት ናትካ ትወንን ናትካ ኣሊካ ክስዕሮ ከም ትኽእል I was excelling ዩኒት ፈርስት እየ ዝወፅእ ነይረ ከምዚ ባይ ዘ ወይ ካብ መጀመርያ ክሳብ መወዳእታ እዚ ዩኒት ፈርስት ባይ ዘ ወይ ተዋዲርካ ቀዳማይ ስለ ዝወፅእ ካብቲ ኣካዳሚ ከምዚ ዓብዪ ገለ ንምባል ኣይኮነን ሓደ ክፋል ናይ ሂወት እዩ ገለ መሰረት ኣለዎ ዝህቦ መልእኽቲ ኣለዎ ምክንያቱ እንታይ እዩ ኣብ ኩሉ ዓውታት እቲ ፕሪንስፕል እቲ መስርሕ ሓደ ዓይነት እዩ ንብል ኣለና ሃይ ስኩል መፂኡ ንባዕሉ ሃይ ስኩል ከዓ ብዝበለፀ ከዓ ካብ ኩሉ በቃ ውሳን ዞባታት ካብ ኩሉ ትእከብ ካብ ከምዚ የበቂለ ዝበሃል ነገር የለን እቶ ክትኮነ ትኽእል ምስ ነብስኻ ጥራይ ዳ ተወዳደርካ ምስቲ ክትኮኖ ዘለካ ስታንዳርድ ተዛዓበየ ተዳ ቀፃሊ ትኸይድ ኮንካ ነብስኻ ምኽኒት ከይሃብካ ማለት እዩ ክትከውን ትኽእል ኢኻ ተዘይኮን ካብ ሳልሳይ ዓለመይ መፅአ ኣነ ናይ ትምህርቲ ደረጃ ይነበረን ቅድሚ ሕጂ ብከምዚ ተሃነፅኩን እንዳበልና ዋላፍቲ ገፊሕ ዓለም ኣቲና ኣብቲ ቀዳማይ ወርልድ ዝበሃል ኣነ ፀሊመ እንዳበልና እንተደኣ ሕልምታትና ክንቀብሮም ኮይና ኣይሕጉሰናን ኢኻ እምበር ማስ ክንዝሃብና ምኽኒት ንሃብ እቲ ምኽኒት ይብና ኣትሊስት ዝፍወሰና ተዝኸውን ነቲ ንቦ ነገር ንሂወትና ኮ ፅቡቅ እዩ ነይሩ ምኽኒት ምሃብና ግን ንዓና ኣይፈውሰናን እቲ ምኽኒት ንርዱእ ምኽንያት ዘሎ ሕፅረታት ከም ዘሎ ኮይኑ ኣትሊስት ኣብ ሂወት ዝዓበየ ክትገብሮ ትኽእል ኣብታ ዘለኻዮ ቦታ እቲ ዝያዳ ክትኮነ ትኽእል ምዃን እዩ በቲ ዘለካ እንተዳ ጀሚርካ ከዓ እቲ ሪሶርስስ እቲ ፀጋታት ዳ መፅአ ዝኸይድ ስለዚ እቲ ዝዓበየ ሪሶርስ ኣብ ኣእሙሮና ኣብ ርእስና ኣብቲ ኣብ ውሽጥና ስለ ዘሎ እሱ እንተዳ ክንጥቀም ክኢልና እቲ ደጋዊ ነገራት መፅኡ በቃ እቲ ናይ ፖቴንሻል ነገር እቲ ሰባት ንዕቤት ከም ዝተፈጠርና ዘርኢ ብኩሉ ነገራት ዝብለኩም ነበርኩ እዚ ማለት እዩ ኣብ ሳይኮሎጂ ስነልቦና እንተዳ መፂኻ እዚ ኣብርሃም ማስሎው ዝበሃል ሰብኣይ እቶም ሂማኒስቲክ ሳይኮሎጂ ካብቶም ንብዙሕ ዓመታት ሂማን ፖቴንሻል ዘፅንዕ ሰብኣይ ወዲ ሰብሲ ማዕርክ ክንደይ ዓቕሚ ዘለዎ ማዕርክ ክንደይ ክበፅሕ ዝኽእል ዝብል ሓሳብ ምክንያቱ ምፍጣርና ብዙሕ ነገራት እሞ ንግበር ንውለድ ንዘምድ ንመሃር ንካልእ ገለ ነገራት ንግበር ኣብቲ ዓብ ስእሊ እንተዳ የቲና ርኢናዮ ክንዓቢ ብኩሉ ነገራት ኤክስፓንድ ክንገብር በቃ ከምዚ እቲ ክንበፅሖ ንኽእል ኣልቲሜም ንምብፃሕ እዩ ማለት እዩ ምክንያቱ ባይ ዘ ኤንድ ኦፍ ዘ ዴይ ኣብ መወዳእታ ትዘገድስ ንሱ እዩ እንተዘይኮነ ዋላ እቲ ባዮሎጂካል ነገራት መሰረታዊ ስለ ዝገበርና ዋላ እንስሳት እውን ገብሮ እዮም ምግቦም ንኸናድዩ ጓዓዙ ክእሉ እዮም እንስሳታት ንክራብሑ ከምኡ ዝገብሮ መስራሕ ኣሎ እቲ ቤዚክ ዝኾነ ናይ ሂወት መሰረታዊ ነገራት ባዮሎጂካል ሰባት ግን ከምኡ ይኮናን ኪንዮ ክንወፅእ ንክእል ኣለና ስለዚ እዚ ፊዚዮሎጂካል ዝብሎ ዘሎ እቲ ታሕቲ ዘሎ እዚ ዓንኬል እዚ ኦኬ እዚ ብሪዚንግ ፉድ መሰረታዊ ዘድልየካ ነገራት ማይ መግቢ መፅለሊ ኦኬ እቲ ድቃስቲ መሰረታዊ ዝኾነ ናይ ሂወት ነገራት እዚ ኣሎ መብዛሕትኡ እዋን እዚ ወዲ ሰብ ዝኸዶ ካብዛ ዓንኬል እዚ ንክትበልዕ ንክትሰቲ ነቲ ሓፈሻዊ መሰረታዊ ነገራት ንክትምልእ እንተዳ ኣብዚ ኮለል ትብል ኣለካ ኮንካ ኣትሊስት ክትወፅእ ትክእል ኣለካ ካብኡ ሕልፍ ኢልና ናብዚ ኢና ንርከብ ከመይ ጌርና ውሕዝ ዝኾነ ስራሕ ንረክብ ጥዕናና እቲ ካልእ መሰረታዊ ዝኾነ ነገራትና እቲ ሴኪሪቲ ዝበሃል ሴፍቲ ወይ ከዓ እቲ ውሕስነት ንክስማዓና ንብል ብዛዕባ ከመይ ጌርና ገንዘብ ሴቭ ንገብር ካልእ ዝብል ነገራት እዩ ካብኡ ሕልፍ ኢልና ተሪእናዮ እንታይ እቲ ቢሎንጊነስ ክፋል ናይ ሓደ ካባኻ ዝዓቢ ዝኾነ ነገር ክኸውን ኢኻ ትደሊ ምክንያቱ ዳዕባኻ ክትከይድ ከለካ እቲ ስድራ ዝበሃል ኣብኡ ኣሎ እቲ ፍሬንድሽፕ ምሕዝነት ዝበሃል መፅእ ዝምድናታት ትፈጥር እሱ ኪነ ነብስኻ ከይደካ ካብኡ ሕልፍ ኢልካ እቲ ሰልፍ ኢስቲም ብዛዕባ ገዛእ ርእስኻ ክብሪ ርእሰ ምትእማን ዓወት ዝበሃል ነገራት እንዳምፃእካ ትኸይድ ኣብቲ ታሕቲ ከለካ ብዛዕባ እቲ ላዕለዋይ ክትሓስብ ኣይትኽእልን ኢኻ ካብኡ ሓሊፍካ ሽዑ ኩሉ ነገራት ገለ ምስ ገበርካ እዚ ብካልኦት ሰባት ክብሪ ምድላይ እስኻ ንካልኦት ሰባት ሬስፔክት ክገብር ምኽኣል እቲ ዝና ስታተስ ንብሎ ዘለና ማዓርግ ደረጃታት ሰልፍ ኣክቹዋላይዜሽን ዝበሃል ደረጃ ኢኻ ክትበፅሕ ሰልፍ ኣክቹዋላይዜሽን ማለት ኩሉ ነገራት ተሓልፎ እሞ በቃ ንዓኻስ ከምዚ ሲምፕል ብዙሕ ነገራት ከምዘይኮነ ትርዳእ ኣብ ዓበይቲ ነገራት ተተኮር ዝም ብሎ ዘለና ፐርፐዝ ናይ ሂወት እንታይ ዕላማ ናይ ሂወት እንታይ ብኸመይ ዓብ ነገራት ክፈጥር ይኽእል ክሪኤቲቭ ኮይነ ገለ ነገር ክምህዝ ይኽእል ገለ ፅቡቅ ነገር ከምፅእ ይኽእል እንታይ እዩ ናተይ ታለንት ናተይ
عقور potential ወይ ከዓ ብቕዓተይ እንታይ እዩ ዝብል ነገራት ኢኻ ትመጽእ ሓፈሻዊ ናይ ሂወት ዘሎ መሰረታዊ ሓቅታት ትርዳእን ክትቅበልን ትፍትን ከመይ ገይረ ኮንትሪቢዩት ትገብር ይኽእል ኣብ ናይ ካልኦት ሰባት ሂወት ተራ ፃወት ካብታ ንእሽተይ ኣነ ትብል ወይ ከዓ ፅብብ ዝበለ ስድራ ቤታዊ ዓይነት ኣተሓሳስባ ወፂኻ እዞም ነገራት እዚኦም ትሓስብ ኪንዮ ከይዱ እታ ናይ መወዳእታ ኣብታ ላዕሊ ዘላ ዓንኬል ኣምፂኡ ሰልፍ ትራንሰንደንስ ዝበሃል እዚ ከዓ በቃ ዋላ እዚ ብሃይማኖት ተኸይድና እውን ኪንዮ በቃ ኪንዮ እቲ ስጋዊ ነገራት ከመይ ጌርካ ወፂኻ ኣብቲ ብዛዕባ ሓቂ ብዛዕባ ስፕሪት መንፈስ ብዛዕባ ሓፈሻዊ አንኮንዲሽናል ላቭ በቃ ኣብዚ ደረጃ ዝተበፂሕካ ዳርጋ እታ ነብስኻ ምንባር ገዲፍካ ንካልኦት ሰባት ንብር ማለት እዞም ዓበይቲ ርእሶም ዝምኑኑ ዓይነት ሰባት እዮም ባይ ዘ ወይ ዓበይቲ መራሕቲ ዝኾኑ ከም በዓል ማህተማ ጋንቲ ናይ ማዘር ተሬዛ ማርቲን ሉተር ኪንግ ማንዴላ 27 ዓመት ተኣሲሩ ኣብ መወዳእታ እታ ስልጣን ናይ ውሕደ ዓመታት ምስ ሓዘ ይበዓል ደቂቕ ኣሎ ሶ ማዕረፍ እንደዚ እቲ ጽማኣት ናይ ክሳይ ኖ ኣነ እንደዚ ዓመት እንዴት ተኣሲረ ነዚ ነገራት ቢለ ዝበሃል ነገር የለን ስዒርዎ ሶ ነዚ ኩሉ ነገራት ትሪቪያል ንኣሽቱ ዝመስሉ ነገራት ክስዕር ከለካ ኣብቲ ላዕሊ ክትወፅእ ከለካ እቲ ቶታል ፍሪደም ናፅነት ከም ሰብ ንኩሉ ነገራት ምናን ስማዓካ ማለት ስለዚ ከምዛ ገርና ኣሰንዲ ክንገብር ክንክእል ኣለና ክንዲብ ክንክእል ኣለና እንተዘይኮነ ኣብዚ ታሕተዋይ ዘሎ ተሓፂርና እንተዳ ተሪፍና እንታይ ዝኸውን እቲ ሂወት ብዝግባእ ዓይነት ዝተማቕሮን ኢና እቲ ናፅነት እቲ ሙሉእነት ተሓጎስ እቲ ሊበሬሽን በቃ እቲ ፍሪደም ዝበሃል ሙሉእ ናፅነት ዝበሃል ኣብ ሂወት ከነምፅእ ንኽእል ኢና እሞ ናብኡ ንክንዲብ ኢና ንዛረብ ዘለና ስለዚ እቲ ኩሉ ደረጃታት ዝሓሊፍና ናብቲ ክሪኤቲቭ ሞድ ናይ ምፍጣር ክእለት እንተዳ መፂና ሓደ ብሉእ ዝኾነ ነገር ኣብ ውሽጥና ዘሎ ንምንጭ እሞ በቃ ንካልኦት ሰባት ፀጋ ንኸውን ኣብ ሂወትና ከዓ ዓላት ክንገብር ንኽእል ሶ ምዝ ተኣሲሩ ኢኪጋል ዝብል እዚ ናይ ካብ ጃፓን ዝተወሰደ ኮንሰፕት ኣሎ ጃፓናውያን ብብዝሒ ዝጥቀምሉ ብዙሓት ኣሽሓት ዓመታት ማለት እዩ ኤሪዝም ፎር ቢንግ ካብ ዓራትካ ዘተሰኣካ ንኮ ምድሪ እንታይ እዩ ከምዚ ኪንዮ ፈተናታት ዘኺደካ መሰረታዊ ናይ ሂወት ነገር እንታይ እዩ ስለዚ በርባዕተ ነገራት ከፍ ኢሎም ሪኦም እቲ ናይ ሂወት ዕላማና ንክንረክብ ክንገብሮ ዘለና ነገራት ኣርእዮምና ኣለዉ ናብአን ንኸይድ ሶ እቲ ቀዳማይ ሓደ ዓንኬል ኣብዚ ከም ንሪኦ ዘለና ነፍቅሮ ስራሕ what he love በቃ ከምዚ ስቲቭ ጆብስ ዝበሎ እዚ ናይ ኣፕል ወናን ዝነበረ በቃ ዱ what he love ኢሉ በቃ by all means ክትረኽቦ ትክእል ኣለካ እዚ ንውሽጢ ድምፅኻ ሰምዖ ትክእል ኣለካ ምክንያቱ እቲ ዝዓበየ ነገር እሱ ኢሉ እሱ እንተዳ ረኺብካ ግን ሂወትካ ኩሉ ሙሉእ ኮይኑ ኣሎ ተዘይኮነ እንተዳ ካብ ሪሌሽንሽፕ ዝምድናታት ካብ ገንዘብ ካብ ካልእ ዝናታት እንተዳ ከተምፅኦ ትፍትን ኮንካ ክኸውን ኣይክእል እዩ ብዙሕ ሰብ እኮ ብዝተፈላለየ ምክንያት ንብዙሕ ነገራት ትደልዮ እዩ ነቲ ዕግበት ስልጣን ብምሓዝ ደልዮ ገንዘብ ብምሓዝ ደልዮ ፍልጠት ብምሓዝ ደልዮ ብኩሉ ነገራት ኣልቲሜትሊ ግን እቲ ኣብ ውሽጥኻ ዘሎ ነገር ክወፅእ ከሎ እቲ ፓሽን ንብሎ ዘለና ናትካ ዝተዋሃበካ ፖቴንሻል ወይ ከዓ ብቕዓት እሱ ናብ ፍሪሽን ናብ ፍረ ክበፅሕ ከሎ እቲ ዝያዳ በቃ ንስኻ ዩ ቢከም ፕራውድ ኦፍ ዮርሰልፍ ምንባርካ ከምዚ ሓደ ትርጉም ዘለዎ ስለዚ እዚ ኣሎ እቲ ካልኣይ ዓንኬል ብብቕዓት ክንዓዮ ንኽእል ዋት ኣር ዩ ጉድ ኣት ስለዚ ተፍቅሮ ነገር ኣሎ ብብቕዓት ከዓ ክትገብሮ ትኽእል ንዓኻ ጥራይ ዝተዋሃበካ ኣስ ንኩልና ነናትና ጊፍት ነናትና ታለንት ተዋሂብና ኣለና ናትና መኽሊ ገሊኡ ናይ ምምዳር ናይ ምዝራብ ብቐሊሉ ንሰባት ናይ ምእማን ብቕዓት ኣለዎ ገሊኡ ናይ ምምሃዝ ኮፍ ኢልካ ናይ ምሕሳብ ብቕዓት ኣለዎ ገሊኡ ሶሻል ኮይኑ ንሰባት ፅቡቕ ናይ ምቅራብ ብቕዓት ኣለዎ ገሊኡ ሓደሽቲ ሓሳባት ክሪኤቲቭ ናይ ምዃን ብቕዓት ኣለዎ ገሊኡ ናይ ምምራሕ ብቕዓት ኣለዎ ሶ ኢኔት ዝኾነ ብቕዓት ኣለና ገሊኡ ብኢድ ስራሕ ስኪልስ ኣርት ናይ ምምፃእ ብቕዓት ኣለዎ ገሊኡ ናይ ስነ ፅሑፍ ብቕዓት ኩሎም ቶም ዝተፈላለዩ ነገራት ንሂወት ዘድልይዋ ወይ ከዓ ዝማእዝንዋ ቀመማት ዝተፈላለዩ ኣሎ ሶ ካብዚኦም እንታይ ንዓኻ ብቐረባ ዝመፀካ ንስኻ ብቐሊሉ ክትገብሮ ትደሊ ኣብቲ ዝቐፂሉ ዘሎ ሕታት ነዚ ነገራት ምለስ ኢና ካልእ ዋት ዩ ካን ጌት ፔድ ፎር ኣብ መወዳእታ እዚ ነገራት እዚ ኣሎ ክትክፈለሉ ትኽእል ምክንያቱ ገንዘብ ኣድልየና እዩ መሳርሒ እዩ ኣብ መወዳእታ እቲ ንብሎ ዘለና ፓሽን እቲ ንብሎ ዘለና ብቕዓት ገንዘብ ዘምፃልና እንክኸውን ክኽእል ኣለዎ ስለዚ ክትክፈለሉ ትኽእል ነገር ድሓር ንሕብረተሰብ ዝጠቅም ሕብረተሰብ ዝደልዮ ምክንያቱ ዝገበርካ ጌርካ እንተዳ ሰብ ዘይደልዮ ኮይኑ ፅቡቅ ኣይክስማዓካኒ ስለዚ ንርኣዮ ነምበር 1 ኢሉ ቁፅሪ 1 ዘላ ኣብዚ እንታይ ጎዲላታ ኣላ ተን ካልኦት 3 ሚልዮን እዛ ኣብዚ ዘላ ንሕብረተሰብ ዝጠቅም ወይ ከዓ ሕብረተሰብ ዝደልዮ ነገር እንተዳ ተዘይኮይኑ እቲ ሒዝካዮ ዘለካ ነገር ተፍቅሮ ኢኻ ብብቕዓት ተዓዮ ኢኻ
كفولل تقليها عقبت على كاس satisfaction كن feeling of uselessness كمزي تتأكم زلخا contribute تقبر زلخا نسبات تقلق زلها خوين سمعكاني نات جنزب تروح ولا تقليها تفوت وعين السرعي بقى سبقنا يدل يعني بقى زري أنا جرا يكون نجارات تقوم يكون سلزي مولنا تيسمعكاني ونات بزح وان نسبات يبنا سبات كقبولنا خلو يتي عقبت سمعنا بيوت إذ نجارات تدا قديلو حد كفال قديلو ولا مالتي كسر خلت تدا أخيرنا تاي قديلو فولولو ነገር ተዘይኮይኑ ንሕብረተሰብ ጠቅሚ ተፍቁር ዓይነት እዩ ብብቕዓት ተዓዮ ነገር ኢኻ ዲላይት ኣለካ ፉልነስ ኣለካ ባት ኖ ዌልስ ሓጎስ ምልኣት ኩሉ ኣለካ ምክንያቱ ትፈትዎ ነገራት ብቕዓት ተዓዮ ንሕብረተሰብ ዝጠቅም ኢኻ ትገብር ዘለኻ ክፈሎ ሳብ ዘይከኣልካ ግን ሃብታም ትከውን ኣይትኽእልን ኢኻ ገንዘብ ክህልወካ ኣይክእልን ገለ ነገር ጎዲልዎ ኣሎ ምክንያቱ ገንዘብ ካብ መሰረታዊ የድልየና እዩ ንብላ ኣለና ኣብ ሳልሰይ ተራ መፂና እንታይ ጎዲሉ ኣሎ ኣብ sorry فتحاويت سبايندا اوكي اب سالساين تدا متينا اوكي يا كلاي متينا هنا يس قصقي يا سورت متينا uncertainty لك سالساي تمتينا اتبقعت نعيو نجر انت دا تزيكوين بقليل نبانا زمت نجر تدا تزيكوين بحيلي نقبرو نجر تدا اخوين نفكروي نحبرسب تاكمي نفلل نخلي excitement ኣለካ ምክንያቱ ትፈትዎ ነገራት እዩ ብወቕዓ ስለዘይትገብረካ ኮምፕላሴንስ ኣለካ ትጠራጠር ኢኻ ከምዚ ክገብሮ ድየ ክበቕዓ ድየ እኾነ ድኸውን ገለ ስለትብል ሙችእነት እውን ኣይስማዓካን እቲ ራብዓይከ ኣብዚ ኣሎ ራብዓይካ እንታይ ጎሎ ከሎ እዩ ተፍቅሮ ነገር ተዳ ተዘይኮይኑ ኣዝኻ ትፈትዎ ዓይነት ስራሕ ተዳ ተዘይኮይኑ ኮምፎርተብሊ ምክንያቱ ገንዘብ ክትረክበሉ ትኽእል ነገራት ክኸውን ይኽእል እዩ ኣታው ኣለካ ባት ፊሊንግ ኦፍ ኢምፒቲነስ ባድነት ግን ስማዓካ ምክንያቱ እንታይ ተፍቅሮ ነገራት ኣይኮነን ነዚ ዝቐለለ ክንምልሰልና ንኽእል ነገር እንታይ እዩ ኣብዚ ሕቶ እዚ እንተዳ ሕጂ ሓደ $100 ሚሊዮን ወይ ከዓ 100 ሚሊዮን እንተዳ ረኺብካ ፅባሕ ንጎን ኣብቲ ሕጂ ዝሰርሖ ዘለካ ስራሕ ምወፈርካ ዶ ተይልካዮ ንሓደ ሰብ ኖ እንተዳ ዝብለካ ኮይኑ ሓደ ዝፈትዎ ነገራት ኣይኮነን ዘሎ ማለት እዩ ስለዚ ንኩሉ ነገራት ዘጠቃለለ ግን ዛ ኢኪጋይ ትብል ዘላ ሙሉእነት እዚ ነገራት እዚ እቲ ናይ ሂወት ፐርፐዝ ወይ ከዓ ዕላማ ንብል ዘለና ንኩሉ ነቲ ፓሽን ናትካ ትፈትዎ ብብቕዓት ተዓዮ ተፍቅሮ ንሕብረተሰብ ዝጠቅሞ ከዓ ክትክፈለሉ ትኽእል ሰሪሕካ እንተ ደኣ ክትረክብ ክኢልካ እቲ ቀንዲ ምንጭ ነገር ረኺብካ ኣለካ ስለዚ እዚ ንኩሉ ነገራት ኣብ ግምት ኣእቲና ናብዚ ንኩሎም ነዞም ዓንኬላት እዚኦም ዘጠቃለለ ክኸውን ከም ዘለዎ እዩ ዘርእየና ዘሎ በዚ ናይ ኣብርሃም ማስሎ ዘረባ ነተን ናይዚ ኮንሰፕት ዘሎ ትምህርቲ ክንዓፅቦ ኢና ብድሕሪ ናብቲ መሰረታዊ ቀንዲ ዝኾነ ሕቶታት ክንከይድ ኢና ታሪክ ናይ ወዲ ሰብ ኢሉ ኣብርሃም ማስሎ እቲ ሳይኮሎጂስት ናይ ፒራሚድ ናይ ሂማን ፖቴንሻል ክንሪኣ ፀንሕና ዲቫይስ ዝገበረ ማለት እዩ ሞዴል ከመይ ጌርካ ናብቲ ስካላ ናይ ዓወት ወይ ከዓ ናይቲ ሙሉእነት ትኸይድ ታሪክ ናይ ወዲ ሰብ ኢሉ በቶም ዓበይቲ ነገራት ናይ ምግባር ተህዎ ከለዎም እንተውሆም ዝግባእ ከይመዝመዙ ዝሓለፉ ሰባት ዝመለ እዩ ባይ ዲ ኤንድ ኦፍ ደ ደይ እቲ ዝተዋሃበና ከምዚ ተውህቦ ምክሊት ተዳ ከነውፅኦ ተዘይክኢልና ኩሉ ግዜ ጣዓሳ ይስማዓካ ሂወትካ ናብ ናይ መወዳእታ ግዜ ፕሮጀክት ጌርካ እንተ ዳርኢኻ እሞ ከዓ ከምዚ ከምኡ ገበርኩ ነይረ ከምዚ ከምኡ ገበርኩ ግን ሂወት ኣጋጢሙ በቃ ስድራ መፁ ብድሕሪኡ ሓዳር ኣሎ ብድሕሪኡ ከምዚ መፅኡ ገለ ብዙሕ ነገራት ኮታ ንዎም ሁኔታት ተዳ መፅኡ እሞ ከዓ ንዑ እንተ ዳ ዓቢጦሞ ክሕጉሰና ይክእልኒ ስለዚ ንኩሎም ጌርና ዳማ ዳእና እንተ ዳ ከይድ ክኢልና ግን ሙሉእነት ክመፅእ ይኽእል ማለት እዩ ስለዚ ራእይና ብኸመይ ኢና ክንረክብ ንኽእል ኣብዚ ኣገዳሲ ሕቶታት ኣሎ ምናልባት ብዙሕ ዝበለ ክመስል ይኽእል እዩ ኣብ መወዳእታ ግን ርእስና ከነስርሖ ከነሕስቦ ክንከእል ኣለና እቲ ቀንዲ ዕላማ ናይቲ ኮርስ ከኣሲ ተዘይኮነ ብዝተፈላለዩ መፅሓፍ ኣንቢብና ብካልእ ነገራት እውን እዚ ነገራት እዚ ክንረኽቦ ንኽእል ኢና ኮርስ ምውሳድ ግን እንታይ እዩ ዝገብረካ ሓደ ኣብቲ ቅኒት ኣእትወካ ንሓደ ነገር ኮሚትድ ኮንካ ምክንያቱ እዚ ክንዛረቦ ፀንሕና ውፅኢት ናይ ብዙሕ መፅሓፍትን ናይ ብዙሕ ተመክሮታት ናይ ብዙሕ ትምህርቲ እዩ ማለት እዩ ንኩሉ ኣብ ሓደ ጥርንፍ ኣቢሉ
እቲ ዓብ ስእሊ የምጻልካ ማለት እዩ ምክንያቱ ነፍሰ ከፍ እንተ ደኣ ክትከዶ ኮንካ ንዝሓለፈ 10 ዓመት ኣብዚ ጉዕዞ እዚ ልዕሊ እቲ ማዕረ ማዕርቲ ሕክምና ዝሃብክዎ ግዜ ምናልባት ልዕሊ እውን ከይከውን ነዚ ዓውዲ ዝኸይደ እየ እዚ ክብል ከለኹ እንታይ እቲ ፓሽን እቲ ናይ ብሓቂ ድሌት ገለ ክገብር ዝብል ነገራት ስለ ዝነበረኒ እቲ ዕላማ ዝብል እዩ ናብ ነገራት እዚ ዘስራሐን ዘሎ ማለት እዩ እቲ ሎም መዓልቲ ንዛረብ እውን ብዘይ ምክንያት ኣይኮኑ ምክንያቱ ኣነ ክገብሮ ስለ ዝፍትን እየ ንሰባት እውን ዝምህረሉ ተዘይኮነ እንታይ ኢኻ ትብል በቲ ኮመን ኣረዳድኣ ናይ ሰብ ኦኬ ሜዲካል ዶክተር ኣነ ሓኪሜ ፅቡቅ ሞያ እዩ ንሰባት ትሕግዘሉ እዩ ኣታው ኣለዎ በቃ ዕጉብ እየ ርእስኻ ዝብለካ ካልእ ነገራት ኣሎ ንስኻ ብጣዕሚ ፓሽኔት ዝኾንካ ኣዝኻ ተፍቅሮ እሞ ከዓ ገለ ነገር ክኸውን ኣለዎ ትብሎ ንዑ እንተ ደኣ እንዳበርበርካ እንዳመለስካ ክትከይድ ተኽኢልካ መወዳእታ ከም ዝተምፅእ ቀንዲ ናይዚ ነገራት ዝገብሮ ከዓ እንታይ እዩ ደቂ ሰባት ልዕሊ እቲ ኩሉ ነገራት ዝሕዘና ኣተሓሳስበና እዩ ተሓስባና እንተ ደኣ ክንቅይር ክኢልና ማዕረ ክንዱ ክልወጥ ካብ ከኣልና ብመንፅር ኣነ ኣብ ሂወተይ ብዙሕ ዘረኣኽቦ ለውጢ ኦኬ ካልእ ሰብ እውን ገለ ነገር ክጥቀም ይኽእል እዩ ካብ ዝብል ሓሳብ ዝነቐለ እዩ ማለት እዚ ኮርስ ምድላው ይኹን ዋላ እቲ ካልእ ትምህርታት እዚ ናይ ሂወት ስኪል ወይ ከዓ እዚ ላይፍ ኮቺንግ ዝብሎ ስለዚ ንድሕሪ ይጠምት ብዙሕ እዋን ኣብ ግዜ ቆልዕነትና ዝስሕቡና ዝነበሩ ነገራት እንታይ እዩ ቆልዓ ሓላሚ እዩ እቲ ናይ ዓበይቲ ዝበሃል ኣይከውንኒ ዝበሃል ነገራት የለን ኩሉ ነገራት ንዕኡ በቃ ክፉት እዩ ሓድሽ ፍጥረት እዩ ፉል ኦፍ ፖሲቢሊቲ ሙሉእነት እዩ ዘሎ በቃ ከምዚ ኸውን ከምዚ ኸውን ከምዚ ኸውን ኩሉ ነገራት ኪሪዮሲቲ በቃ ኩሉ ነገራት ትስሕቦ ዋት እዚ ዓበይ ሽግር ኮይኑ ዘሎ ኣብዚ ሕጂ እዋን ብነገራት ኣይንሰሓብ በቃ ኣይንድነቕን ኢና ሂወት ኣይነድንቕን ምክንያቱ ልሙድ ወሲድና በቃ ኣብ ከባቢና ዘሎ ፅቡቅ ነገራት ሓደ ሓደ ግዜ ከይረኣና ኢና ሓልፍ ፅባቐ ናይቲ ገረብ ፅባቐ ናይቲ ከባቢ ዘሎ በቲ መገዲ እኮ በቃ ከምዚ ላይክ 5 ዓመት ዋላ ተማሊስና ንከውን ንኽእል ኢና ግን እንታይ ኦልሬዲ በቃ እቶም ርእስና ብካልእ ነገራት ስለዝተሓዝ ኣብቲ ማይንድ በቃ ማፕ ቀፃሊ በቃ ርእስና ናብኡ ስለዝኸይድ ኣብቲ ሕጂ ኮይና ንኩሉ ነገራት ኣይነስተብሎን ኢና ስለዚ ፊሎሶፊካል ወይ ከዓ ቆልዓዊ ጠቃሚታ ጌርካ ነገራት ክትሪኦም ከለካ ነገራት ዝስሕቡካ እዮም ሓታት ትኸውን ኢኻ ቆልዓ ሓታት እዩ ንሕና ሕቶታት ነቋርፅ ኢና በቃ ከም ውህብ ትወስዶ በቃ እቲ ሕብረተሰብ ዝነገረካ ዘፅንሐሎ እተባሃለ ዳበልካ ትኸይድ ንዓኻ ሬዞኔት ትግበር ኣይግበር ኤክስፔሪየንስ ግበሮ ኣብ ሂወት ረኣያ ኣይትረኣያ ብዘይ ይገድስ ማለት እዩ ናብ ግዜ ቆልዕነትና ምስ ከድና ኣዝዮም ዝስሕቡና ዝነበሩ ነገራት ምሳሕና ዘረሳዕና ዝነበሩ ነገራት ስድራና ብብዝሒ ዘስተብሉና ዝነበሩ ነገራት ርአ ኣነ ቆልዑ ብብዝሒ የስተብለ ኦኬ እዚ ቆልዓ እዚ ናይ ከምዚ ኣለዎ ከምዚ ክኸውን ይኽእል እዩ እዚ ከምዚ ዓይነት ኣሎ ትርኤኻ እንተተስተብል ክኢልካ እቲ ቆልዓ እሞ ከዓ ዕድላት ሂብካዮ ቻነል ትገብሮ ኢኻ ከም ሕብረተሰብ ቁርብ ዝሃስየና ነገራት እንታይ እዩ እቲ ባይታ ማለት እዩ ምክንያቱ ቅድሚ ሕጂ እቲ ትደልዮ ስኻ ሰባት ገብሮ ተዘይክኢልካ ናብኡ ንክትበፅሕ ከምዚ ቀልጢፍካ ኣይከውኒ ናብዚ ፐርሶናል ዴቨሎፕመንት ላይፍ ኮችን ብዝሓፀረ ኪነቲ ሕጂ ወሲድለይ ዘሎ ግዜ ምበፃሕ ይኹን ነይረ ፎር ኤግዛምፕል ኣነ ቅድመይ ዝኸዱ ሰባት ነቲ ዓውዲ ዝገበርዎ ስልጠናታት ዝቡ ገለ ተዝኾኑ ኣብዚ ምስ መፃኹ ወይ ከዓ በቲ ናተይ ባዕለይ ዝገብሮ ዝነበርኩ ፃዕርታት ኢንተርናታት ሰርች ዳገበርካ እሞ ከዓ እሶም ከዓ ፃዓዱ እዮም ኣብቲ ሕብረተሰብ ናትካ እቲ ዓይነት ናትካ ትደልዩ ነገራት ዘይምህላው ቁሩብ ከምዚ ንክትከዶ ክሸግረካ ክእል ሓደ ሓደ ግዜ ብፍላይ እንተ ደኣ ኢድካ ቀልጢፍካ ሂብካ ክትርስዖ ትኽእል ኢኻ በቃ ትርዕሞ ውሽጥኻ ነግረካ እዩ ምክንያቱ እቲ ክትኮኖ ዝግባእ ኣይኮንካን ዘለካ ግን ክላዳሕም በቃ ከምኡ በቃ ብዘሎ ጥራይ ኪድ ትብል እቲ ሰብ ከዓ እቲ ከባቢኻ ዘሎ ኩሉ ከምኡ ስለዝኾነ ኣፕሩቭ ገብረልካ በቃ ድሓን ተጓዓዝ ከምኡ እዩ ዘሎ እቲ ነገር ትበሃል ማለት እዩ ኩን ከም ሃገረ ምድር ከዲ ዝበሃል ከምኡ ነገር ኣሎ ብዙሕ ግዜ ትደልዮምን ትገብሮም ዝነበርካ ነገራት ብዝርዝር ፀሓፎም እዚ ፕሊስ ክስታይ ንግበሮ ሲሪየስ ልርኢና ክንሰርሖ ክንከል ኣለና ንስድራና ወይ ነቶም ዘዕብይና ብቐረባ ዝፈልጥና ክንሓቶም ክንከል ኣለና ብዝሓለፈ ኮርሳት ዝመፅእ ዝነበረ ሕቶ እንታይ ዋላ ናይ ኣዕሩኽቲ ምትመፂ እንታይ ኢኻ ትብል ዘለኻ እንታይ ዓይነት እንታይ ማለት እዩ ምክንያቱ ከስተብልዎ ግን ኣይክእልን እዮም እቶም ስድራና ገለ ንምንታይ ከምዘይ ትገብሩ ኢልካ ምስኦም ምባእሳ የድልኒ ግን ኣትሊስት እሶም ተዳ ቁርብ ናይ ከምዚ ዓይነት ርድኢት ኣሎ ንከም ስለ ዝደለኹ ነብሰይ ክፍትሽ ነብሰይ ክፈልጥ እንታይ ኣለዎ ክትብሎም ተኽኢልካ ወለ ንጉድ ስኻ ምናልባት ትዝክሮ ነገራት ካብቲ ስኻ ዝዝክሮ ብብዝሒ ንዓኻ ዝምስጠካ ዝነበረ ተለካ ትፅሕፎ ትዝርዝሮ ካልእ ንቅድሚ ይጠምት ቱ ዘ ፊቸር መፃይ ናይ ገንዘብ ሰይ ናይ ፍልጠት ናይ ዝኾነ ሕቶ የብልናን ኢልና ንሕሰብ ኩሉ ዝተማለየ በቃ ምክንያቱ ብዙሕ እዋን ዝዕንቅፀና ነገር እንታይ ቢዝነስ ክጅምር ከምዚያ እሞ ፍልጠት እንዲ ዘይብለይ እሞ ገንዘብ እንዲ ዘይብለይ
مو جزين دي زي بالله مو خمزي أني أتحزني إزي أنت تات نقول زلنا بملء تماليو كله زليك نجارات نتي تدلي نجار نخت جبر على كا إلنا من حساب هيوت انتاي مجبرك أو انتاي مجبرك نعي 10 عامات نايم لي هوت كما قال حبس سيلم تسايا إزي نرسنا exercise نقول كوف نبل ناي سومن زي باي ذا واي ناي سومن زي تراي زي كونه ولا نزل زلو كورس كسال ناي حدا فرق ساعات ኣብ ናይ ንኮ ቅድሚ ስራሕ ምፋርና ኹን ወይ ምሸት ግዜ ፈሊና ናይ ፅሞና ግዜ ክንሓስበሉ ንክእል ኣለና ምክንያቱ ኣብ ጫውጫውታ ዘሎ ከምዚ ኣገዳሲ ዝበሃል ናይ ሕቶታት ክንሓስበሉ ይንኽእል ኢና ምክንያቱ እቲ ነውፂ ነቲ ርእስና ሰትል ገይሩ ርእስና ኣዛንያ ኣቢልና ዓሞ ኣቢልና ስተንፊስና ሪላክስ ጌርና ንሓስቦ ነገራት እዩ ዝምበር ተብተብ ዳበልካ ካልእ ብዙሕ 10 ወይ ከዓ 100 ሓሳባት ኣብ ርእስኻ ዳሽከርከረታ ክትምልሶ ትኽእል ነገራት ኣይኮነን እቲ ሓሳባት ናብ ዝኸደና ብሉ ክንምለሶ ኢና ኢልና ሓሳብ ነቐምጦ ናብዚ ነገራት ዝግን ንምፅእ ዋላ ቆልዓዊ ፋንታሳይዝ ምግባር ኮይኑ ተሰሚዕና ነምፃዮ ንዝሓለፈ 10 ዓመት እዚ ነገራት እዚየ ዝፅሕፍ ነይራኒ ፅሕፎ ባይ ዘ ወይ እቲ ጆርናሊንግ ቀፃሊ ምፅሓፍ እዚ ናትካ ጎል ዝበሃል ሓደ ካብቲ ቀንዲ ኣብ ርእስኻ ምሕሳብ ዝበሃል ነገር የለን ሕጂ እውን ክብለኩም ሓደ ጆርናል ኖትቡክ ሃለወና ንፅሓፎ ብዝግባእ ንዓና ብሳነ ሶሎ መዓልቲ ዝፀሓፍካያ ሓደ ሓርፋፍ ክሳይ ክትበካ እንደገና ካሊእ ኢንስፓይሬሽን ክመፀካ እዩ ምክንያቱ ኣእምሮና እቲ ናትና ኣቴንሽን እቲ ናትና ፎካስ ወይ ከዓ ኣድህቦ ናብ ዝገበረሉ እዩ ዝኸይድ ብዛዕባ ሓደ ነገር ተዳ ክንሓስብ ኮይና ኩሉ ነገራት ብኡ እዩ ዝኸይድ ነታ ኣብ ደገ ተወፂና ከዓ ንዑ ዝመስል ነገራት ንርኢ ርእስና ጥራይ ሓደ ነገር ንሃቦ ሓደ ሓሳብ ንሃቦ እሞ ትመልሲ ባዕሉ ክፈልፍለልና እዩ ክትወድእ ከምዘይ ትኽእል ተትፈልጥ ከንታይ ይፈተንካ ምክንያቱ ዝኾነ ነገር ክንፍትን ኣብ ንብለሉ ንዓና ዝሕዝና ነገር እንታይ ኦኬ እሞ ከይወድቕ እዚኣ ከይትሕዘኒ ገለ ዝብል እዩ ክንወድቕ ኣይንኽእልን ኢና ኢልና ምንሕሰብ ኣብ ንገብሮ ነገር ኩሉ ክንዕወት ኢና ኢልና እንተ ደኣ ሓሲብና ዝድርተና ነገር የለን ማለት እዩ እንታይ ምፈተና እንታይ ምገበርና እዚኦም ንመልሶም ካልእ ንጎኒ ንኸባቢኻ ጠምት ናይ ሂወትና ዝቐረቡ ሰባት ናይ ብዙሕ ዓመታት ኣዕሩኽትና ወይ ኣሕዋትና ቀረብትና ካብ ፋሚሊ ወፃኢ ኢንፋክት እዚ ብፅቡቅ ዝፈልጡና ማለት እዩ ምሽ ብደገደገ ብፅቡቅ ዝፈልጡና እቲ ባህርናትና ከፅንዑ ዝኽእል ምክንያቱ ሓደ ሓደ ግዜ ንዓና ዘይረኣየና ደጋጊምና ንገብሮ ነገራት ኣሎ ንስኻ ከምዚ ክትከውን ትኽእል ኢኻ ንስኻ እኮ ከምዚ ዓይነት ታለንት ብቕዓት ኣለካ ኣብ ከምዚ ዝያዳ ምድማዕኻ ዝብል ነገራት ክውና ክእሉ እዮም ወይ ከዓ ከምዚ ዓይነት ስትሬንግዝስ ወይ ከዓ ብሉፅነት ኣለካ ካልእ ሰብ ዘየለ ናይ ከምዚ ነዞም መልስታት ብዝርዝር ኣቐሚጥካ ዝመሳሰሎም ነገር ተደኣ ሃልዩ ንፅሓፍ ብተደጋጋሚ ኣለካ ትበሃሎ ጠባይ ባህሪ ወይ ከዓ ተግባር ናይቶም 5 ሰባት ንገብሮ ማሲ ሕጂ ቴክኖሎጂ ስለ ዘሎ ንክትሓቶም ቀረባ እዩ ዳዕልልካ ከምዚ ዘሎ እሞ ክፍትይ ስለ ዘለኹስ ከመይ ብዛዕባ ናተይ ባህሪ ወይ እቲ ጠባይ ተደቆ ናተይ ስትሬንግዝ ናተይ ሓይሊ ትብሎ ኣብ ምንታይ ከድምዕ ክእል ትብሎ ዓይነት ነገራት ብዝበለፀ ተድንቐለይ ባህሪ ጠባይ ተግባር እንታይ እዩ ዘለና ሓያል ጎኒ ተዳኢልካ ዝቡኻ ነገራት ኣሎ ካብቶም 5 ዝቡኻ ኣትሊስት ዘመሳሰሎ ነገር እንታይ ኣሎ ምክንያቱ ክደጋገም እዩ ንኩሎም ዝረኣዩ ነገራት ምክንያቱ ሰባት መስትያትናትና እዮም እዚ ኸ ንፅሕፎ ካልእ እቲ ንላዕሊ ምጥማት እቲ ፀሎት ኣብ ናይ ፅሞና ግዜ ንብሎ ዘለና ኣዝዩ ኣገዳሲ እዩ እቲ ፀሎት ምግባር ማለት እዩ ምሕታት ማለት እዩ ኦኬ ሓቲትና ከዓ ብፅሞና ንክምለስ ኣለና ንሰምዕ ብምንታይ ዝመፀና ትመልሲ ብሜጋፎን ገለ ዝመፀ ነገር ኣይኮን ኦፍኮርስ ኩልና ንፈልጦ ኢና ናይ ውሽጢ ሕሾኽቲ ኣሎ በቃላት እውን ሓደ ግዜ ኮንሴፕቹዋላይዝ ክንገብሮ ዘይንኽእል ነገራት ኣሎ ግን ውሽጥና ንፈልጦ ኦኬ ከምዚ ማለት እዩ ዘድልየኒ ዝብል ነገራት ብመልክዕ ስምዒት ክመፀና ክእል እዩ ስለዚ እዚ ነገራት እዚ ክሳብ ዝምለሰልና ቀፃሊ እቲ ፀሎትና እቲ ድሌታትናትና ምፅሓፍ ንጀምር ክሳብቲ ንረኽቦ ከዓ ንቐፅለሉ ካልእ ንውሽጢ ምጥማት ናይ ፅሞና ግዜ ምስራዕ ምክንያቱ ኩሉ ነገራት ኣብ ሂወት ዘድልየና ወይ ከዓ እቲ ብዛዕባ ገዛ ርእስና ክንፈልጦ እንደሊ ኢንትሮስፔክሽን ሰልፍ ሪፍሌክሽን ብምግባር እዩ ኣብ ዝሓለፈ 10 ዓመት ዋላ ቀፃሊ ካብቲ ዝገብሮ ናተይ ፍሉይ ባህሪ ተሎ ምስ ገዛ ርእሰይ ብዙሕ ግዜ እየ ዘሕልፍ ዝያዳ ምስ ገዛ ርእስኻ መንፀር ምስ ገዛ ርእስኻ ብዙሕ ግዜ ትሕልፍ ከዓ ሰልፍ ሪፍሌክት ዳገበርካ ናይ ኣስተንትኖ ነገር ስለተእቱ ኣነ መን እየ እንታይ ይገብር ኣለኹ ናበይ ከይድ ገለ ዝብል ነገራት ቀፃሊ ክትሓስበሎም ትኽእል ዓበይቲ ሓሳባት ንክትሓስቡን የኽእለካ ኩሉ ግዜ እንተ ብሰባት ዝተኸበብካ ብቴክኖሎጂ ዝተኸበብካ ኮንካ ንክድቅስ ጥራይካ በቲ ኩሉ ነገራት ዘሎ ትፍለ ኮንካ ግን እቲ ንውሽጢኻ ናይ ምስማዕ ተኽእሎታት ውሑድ ስለ ዝኾኑ እዚ ነገራት ናይ ፅሞና ግዜ ክንቦ ክንከእል ኣለና ንገዛ ርእስና
ስለዚ ዘለና ፍሉይ ተውበታት ንፅሕፎ እዚ ኩሉ መፅሓፍ ይኸውን ዘሎ ሓያል ጎንና ሕሉፍ ናትና ንርኢ ኣብ ምንታይ ኢና ተዓዊትና ነርና ድሌት ናትና እንተና ንፅሓፍ በቃ ኩሉ ዘዕንቅፀና ዘይብሉ እንታይ ምገበርና ፀሓፍካዮም ነገራት ኣብ መንጎኦም ርክብ ኣለዎም ዶ የብሎም ከዓ ንለሊ ከምኡ ኣብ ሂወት ነድንቆም ሰባት ብዙሕ እዋን ክንኮኖም ንደሊ ብዝበዝሐ ግዜ ማለት እዩ ምክንያቱ ሓደ ንኣብነት ኣብ ስፖርት ንሓደ ሰብ ከተድንቆ ትኽእል ኢኻ ግድን ስፖርታዊ ምዃን የድልየካኒ ቀንዲ ስፖርታዊ ክኾን ዝደሊ ግን ንኣብነት ኩዕሾ ዝፈቱ ዓይነት ቆልዓ እንተደኣ ኮይኑ ከምዚ እምበር ሮናልዶ እምበር ከምዚ ሜሲ እምበር ገይራ ክብል ከሎ ከምዚ ብፍሉይ ስምዒት እዩ ዝኸዳ ሰይ ፎር ኤግዛምፕል ኣነ ዘድንቆም ሰባት ተሪኢኻ ኦፍኮርስ ከምፃልኩም ናይ ላይፍ ኮች ቦብ ፕሮክተር እሞ ጂም ሮን ከምዚ ብጣዕሚ ከምዚ ገለ ሶ እቲ ክንኮነ ንደሊ ስለ ዘንፀባርቁልና ነድንቆም ሰባት ብርግፅ ነድንቆም ሰባት እንታይ እዮም ብዛዕቦም ንፈትዎ ነገራት ከንታይ ምክንያቱ ኣባና ክህልወና ንደሊ ነገር ስለ ዝኾነ እዚ ነገራት እዚ ከዓ ንፀሓፎ ካልእ እቲ ዝበለፀ እንታይ እዩ ካብ መወዳእታ ካብ ድሕሪት ንቅድሚት ምሕሳብ እዩ which means ንሂወትካ ናብቲ መወዳእታ ምዕራፍ ናይ ሂወት ትሰዳ እሞ ኣብኡ ምስ በፂሕካስ ከምዚ ዘይገበርክዎ ኢልካ ክትዓሰሉ ትኽእል ካብ ውሽጥኻ እንታይ እዩ ዝኸውን ከምዚ ነገራት ከማልኦ ኣለኒ ከምዚ ገብሮ ኣለኒ ንብሎ ነገራት እዚ ኦልሬዲ ኣብ ውሽጥና ኩሉ ክእል ግን ዝያዳ ንፃረና ሃቦ ካልእ ኩልና ሓለፍቲ ኢና ካብዚ ምድሪ ኣብ ንኸደሉ ሰባት ድሕሪና ብዛዕባ እንታይ ክብሉ እንደሊ ማስ ብኸመይ ክንዝከር እንደሊ እዚ ከዓ ሓደ ካብቲ ቀንዲ ክሳይ ሓደ ኣንፈት ክበና ዝኽእል እዩ ንኩሎም ነዞም ሕቶታት እዚኦም እንተ ብሓደ ጥርንፍ ኣቢልና ክንሪኦም ክኢልና ቀፃሊ ኤክሰርሳይዝ ጌርና ኣሎም ዋላ 100 ካብ 100 ኣይኹን ብዙሕ ንፃረኹምና ክእል እዮም ቀፃል ብመንፅር ዝገበርናዮም ከዓ እቲ ንፃረቲ ዝያዳ ዳጎልሐ ክመፅእ እዩ ምክንያቱ ኣብ ሓደ መዓልቲ ትረኽቦ ዘይኮነ እቲ ፐርፐዝ ናይ ሂወት እንዳኸድካ ከምዚ ናይ ስካላ እዩ ዝያዳ እቶም ሕቶታት እዚኦም ቀኒትካ ናትካ እዮም ቀኒዩ ዝያዳ ኤክሰርሳይዝ ምስ ገበርካዮም ኣብቲ ሂወት ክተተግብሮም ምስ ጀመርካ ከዓ ሓደ ውፅኢት ዳሃበ ቅርፂ ዳሃበ እዩ ዝመፅእ ስለዚ ኣብ መወዳእታ እቲ ናይ ሂወት ዕላማና እቲ ክንገብሮ ዘለና እቲ ንሕና ንፈትዎ ኮይኑ መወዳእታ ከዓ ኣብዛ ዓለም ከምዚ ንፃወተ ተራይ ኣልቲሜትሊ ኣብ ሂወት ክንቅይሮ ንደሊ ነገራት እንታይ በቃ ማጂክ ዋን ተዝህልወና ወይ ከዓ ተዝህልወካ እንታይ ምስ ቀየርካ ብሂወት በቃ እንታይ ኢኻ ብሂወት ክተጥፍእ ትደሊ በቃ እንታይ ኢኻ ትደልዮ ዓለምሲ ከመይ ክኸውን ኢኻ ትደልዮ ነቲ እንደልዮ ለውጢ ናይ ሂወት እሱ ክንከዶ ክንቀል ኣለና እሱ ይሓወስ ዝብለና ምክንያቱ እሱ ተቐይሩ እሱ ንዓና ዕግበ ዝበና ስለ ዝኾነ ስለዚ ኩሉ እቲ ብሂወት ዘድልየና ነገራት ፈፂምና ንኸነገልግል ዝሕግዙና ነገራት ብፅሞና ንፅሕፎም ኩሉ ግዜ ክንፅሕፎ ከለና ከዓ ከምዚ ምስ ውሽጣዊ ሕልናና ምስ መንፈስና ብዝሳነ ነገራት ተፅሒፍናዮም ውሽጥና ባዕሉ ነግረና ይዓግብ እዩ ኣብ ሓደ በቃ ዘይተፈልጠ ሃየር ስቴት ቫይብሬሽን ወይ ከዓ ኢነርጂ ወይ ከዓ ሓይሊ ኢና ነብስና ንነቕላ እዚ ነገራት እዚ ውሽጥና ዘባራትዑ ማለት እዩ ናይ ሶሙን እዚ ዕዮና ነዚ ኸውን እዩ ኦኬ ስለዚ ራእይ እንታይ እዩ ራእይ ህሉ ኩነታትና ብዘየገድስ ናብቲ ነማዕድዎ ብሩህ መፃኢ ብምርኣይ ንኩሉ ዘሎ ፀገማት ሰጊርና በቃ ነቲ ኪንዩ ዘሎ ብርሃን ነቲ ሽግራት ሓሊፍና ዘኺደና በቃ ዘንሳፈና ካብቲ ምድሪ ኣውፅኡ ከምዚ መንገብገብ ዝበና ዓይነት ሓይሊ ዘለዎ ነገር እዩ ራእይ ክህልወና ክእል ኣለዎ ኣብ ዝተፈላለዩ ነገራት ራእይ ተዘይብልካ ናብ ዋላ ሓደ ክትበፅሕ ከምዘይትኽእል ተነጊርና እዩ ዋላ ስፒሪቹዋሊ መንፈሳውነት ሪኢኻ ዌር ዘር ኢዝ ኖ ቪዥን ፒፕል ፐሪሽ ይብሎ ራእይ ዘይብሉ ህዝቢ ከምዚ ይሞት ምክንያቱ ናይ ኣፍሪካ ዝዓበየ ፀገም ናይ ሃገራት ኣፍሪካ ንኣብነት ተሪእና መሪሕነት እዩ ዋላ ብደረጃ ሃገራት ተሪእና ራእይ ዘለዎ መራሒ ካብዚ ናብዚ ከሰጋግር ዝኽእል ስለዘይተረኸበ እምበር ብመንፅር ሪሶርስ መንፅር ሃብቲ ስለ ዝደኸማገለ ይኮነ ማለት እዩ ራእይ ክህልወካ ተኮይና ከም ንብሎ ዘለና እቲ ናይ ኣብርሃም ማስሎው ደረጃታት ሰጊርካ ኪንየቲ ፀቢብ ተሓስባ ካልእ ዕብይ ዝበለ ነገር ዓብ ነገር ክትሓስብ ትክእል ከለካ እዩ ኣብ ሂወትና እንተዳምፂና ኢኻ ኩልና ዓበይቲ ኢና ከምዚ እቲ ዕብየት ንሓደ ወይ ንክልተ ዝተዋሃበ ነገር ኣይኮነን ናይ ኩልና ድሌት ስለ ዝኾነ ክንከዶ ንኽእል ኢና በዚ ነገር እዚ ናብኡ ከሰጋግረና ክእል እዩ ማለት እዩ ቴንክ ዩ ሶ ማች ምናልባት ክንደይ ወሲድና ንውሕ ኢሉ ክኸውን ይኽእል እዩ ስፋይን ኣብ ውሕድ ግዜ ስለ ንረኸብ ዘለና ብሰሙን ኣብቲ ስንዑ ምናልባት እንዳደጋገምና ሕጂ ጥራይ ዘይኮኑ ቀፃሊ ክንሪኦ ኣለና ማለት እዩ ሰሙን ሙሉእ ብመንፅር ዝረኣናዮ ከዓ ዝያዳ ሲንክ ዳገበረ ናብ ኣእምሮና ዳእተዎ ስለ ዝኸይድ ብዙሕ ከጓዓዘና ክእል እዩ ስለዚ ናይ ሎም መዓልቲ ዝነበረትና ትምህርቲ እዚኣ ትመስል ዝኾነ ሕቶ ወይ ርእቶ ኣለና ፌል ፍሪ ነፃ ኮይና ክንዘራረብ ንኽእል ኢና